ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ከምቲ ልሙድ ፍሉይ ጋሻ ናይ ሎማዓንቲ ኸኣ ምስ ብዙሕ ክእለት ኣጻብዕቱን ምስ ኢዱ፣ ኢዱ ከኣ ምስ ኦርጋኑ ብዙሓት ሰብ ሞያ ዝምስክሩሉ ሓውና ዓብዱ ንሎማዓንቲ ከኣ ፍሉይ ጋሻ ሒዘልኩም መጽየ ኣለኹ። ሓቢብና፣ ብሽመይን ብሽም ኣዳለውቲ ሬሓና ቲቪን ልባዊ ሰላምታ የቕርበልካ፣ ኣመስግነካ ከኣ። Thank you። ሓቢብና፣ እስኻ መን ኢኻ? እንታይ ኢኻ? ኣበይ ኢኻ ዓቢኻ? ዝተፈለየ ባክግራውንድ ኣለካ ካብቶም ካልኦት ኣርቲስት ኣብ ዓድና ዘለዉ፣ ካብቶም ኣሕዋትና ማለት እዩ ጀምዓና። ሶ ብዙሕ ሰብ ንኽፈልጠካ ዓብዱ መን እዩ ተይልካስ ዓብዱ መን እዩ? ዓብዱ ስራጅ፣ ብዓብዱ ስራጅ ፍሉጥ። ኣብ ጅዳ እየ ዓብየ። ዳርጋ ህይወተይ ብምሉእ ኣብ ስዑድያ ኣሕሊፈዮ ገለ። ብስድራ ማለት፣ ሙዚቃ ኣብ ስድራ እዩ ነይሩ። እቲ ሙዚቃ ናይ ፋሚሊ እዩ። ፋሚሊ ማለት ኣብ ገዛ ስለ ዝጸንሐስ ሽዑስ መጺኒ ማለት፣ ምሻለካ እቲ ናይ ሙዚቃ ነገር ምሳኻ እዩ ዝዘርእ። ሽዑስ ኣብ ፋሚሊ ምስ ረኸብክዎ ድሕሪ ከባቢ 19 ዓመት ከለኹ፣ 20 ዓመት ከለኹ ሽዑ እየ ዳርጋ ጀሚረ እቲ ሙዚቃ። ሕጂ ሓቢቢ እንታይ እዩ? ጽቡቕ ኣለኻ። ፋሚሊ ክንብል ከለና ጀነራል እንድዩ፣ ብዙሕ እዩ። ካብቶም ፋሚሊ ኣቦኻ ድዩ፣ ኣዴኻ ድዩ፣ ሓትነኻ ድያ? መን እዩ እቲ? ኣየነይቲ ሙዚቃ ኢኻ ከመጀመርታ ረኺብካያ? ሙዚቀኛ። ኪቦርድ። ብኣ ኢኻ ጀሚርካ? ብኣ እየ ጀሚረ። ኦኬ። በርከስ ኣኮይ ሙዚቀኛ እዩ። ጊታር ይሃርም እዩ። ኦርጋን ከማን ይሃርም እዩ። ከም ሙዚቃ ማለት፣ ግን ብዓብዩስ ኣብ ገዛና ክብለካ ከለኹስ ኣሎ ቀረባ ዘመደይ ዓብደላ ኣቡበከር፣ ኡስታዝ ዓብደላ ኣቡበከር። ያ። ያ፣ ከምኡ ሰሚዐ። ማለት ኣነስ ብዙሕ ኣይኮነን ገልጾ፣ ሰብ ይፈልጦ እዩ። ከይገለጽኩስ ብምሉእ ዓብዱላ ኣቡበከር፣ ያ። በዚ ኣጋጣሚ ከማን ንብምሉኡ ኦዲየንስ ናይ ኤርትራ፣ ዓብዱላ ኣቡበከር ማለት ካብቶም መሰረት ሙዚቃ ናይ ሃገርና ዝኾኑ፣ ካብ ቀደም ስጋ ሕጂ ዝጸንሐ፣ ኣጋጣሚ ከኣ ምስ ዓብዱ ብሓደ ሞያ ተራኺቦም፣ እንደገና ከኣ ብስጋ ተራኺብኩም ማለት እዩ። ከመይ ትሪኦ? ከመይ ትገልጾ ንእስኻ ብናትካ ኣብ ሓደ ሞያ ስለ ዘለኹም? ዓብደላ ማለት ታሪኽ እዩ ማለት፣ ዓብደላ ክትብል ከለኻ ማለት ታሪኽ ናይ ኤርትራ ንሱ እዩ። ማንም ሰብ ማለት ዓብደላ ክትብል ከለኻስ ሙዚቃ ክትብል ከለኻስ፣ ባርያ ክትብል ከለኻስ ዓብደላ ክትብል ማለት ናይ ቀደም ክትዛረብ ከለኻስ ግድን ዓብደላ ኣሎ። ከም ክስታይ ክትብል ኢኻ ደሊኻ፣ ደርፊ እንድሕር ኢልና የማነ ባርያ ከም ምግላጽ፣ ኮምፖዝ ወይ ከዓ ናይ ኦርጋን ምጽዋት ኮይኑ ከኣ ዓብደላ ኣቡበከር። ብጣዕሚ እያ። እስኻ ግን ብስጋ ንዓኻ ዘመድካ እዩ፣ ፋሚሊ እዩ። እንደገና ከኣ ኣጋጣሚ ኢኻ እስኻ መጺኻ ዋላ እሱ እውን ጽልዋ ኣሕዲርልካ እዩ? ናይ ኣጋጣሚ። ከመይ እስከ እዚ ንገረና። ሙዚቃ ክጅምር ከለኹስ ዳርጋስ ኣይተማሃርክዎን ኣይበልክዎን። ቀደም ይኸይድ ነይረ ምስ ኣኮይ ኩሉ ግዜ ፕራክቲስ ገብር ከሎ ምስ ደረፍቲ፣ ዋላ ምስ በዓል ገብረልኡል ሙሳ ዝበሃል ነይሩ፣ ኦርጋኒስታ ማራ ንፉዕ እዩ። ዳርጋ ንሱ ዓቢ ሓወይ ንዓይ። በዓል ኢንጂነር ኣስገዶም ነይሮም፣ በዓል ተወልደ ገረዝግሄር፣ ዓብዳይ ዝበሃል ነይሩ። ኩሎም ብመሎም ፕራክቲስ ይገብሩ ከለኹ ኣነ ከይድ ነይረ ምስኦም። ንእሽተይ ነይረ፣ እወ፣ ንእሽተይ ነይረ። ሕጂ እንዳኸድኩ ይሪኦም ማለት እንታይ ከም ዝሰርሑ ምሸለካ። ከመይ ከም ዝፃወቱ። እወ፣ ሽዑስ እንዳመፃኒ፣ እንዳመፀ፣ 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 እንዳተረዳእካ ሽዑ እቲ ሙዚቃ ኣሎ። ዳሰሓበካ መፅዩ። ዳሰሓበካ። ሽዑስ ከመይ ጌርካ ከም ትጅምር ማለት እዩ። ሕጂ በቃ ሓንቲ መዓልቲ ምስ ኣኮይ እንዳኸድኩ፣ ስራሕ እንዳኸደ ገለ ሓንቲ ደርፊስ ኣርእየኒ ብኪቦርድ ነይሩ። ደስ ኢላትኒ እታ ደርፊ። እታ ደርፊ። ኣየነይተን ናይ ሳም ብርሃነ? ናይ ሳም ብርሃነ፣ እታ መዓልቲ ፀሓይ ትብል። ሕጂ ንዓስ፣ ኦኬ ኢልኒ፣ ከርእየካ እዩ፣ ፀገም የለን ኢሉ። ኦኬ ኢለዮ፣ ኣርእየኒ ማለት እታ ደርፊ ብምምላስ ከመይ ከም ትኸይድ ኣካይዳ ገለ ታሽሙስ። እቲ ፀገም ኣንስ ፀጋም ስለ ዝኾንኩስ ሕጂ ኢድካ። እወ፣ ኢደ ሕጂ ፀጋም ስለ ዝኾንኩ ቁሩብ ሓይላትኒ ነይራ፣ ኣይከኣልኩን። እወ፣ ግድን ትሬኒንግ ክገብር ኣለኒ። ሕጂ በቃ ገዛ ምስ ከድኩስ ንዓ ሒዘ። ሕጂ ብክልተ ኢደ ይፍትነ፣ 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 ጽቡቕ መጽየ ማለት ብኮርድስ ብገለ ታሽሙ። ብድሕሪኡ ይመጽእ ማለት ፕራክቲስ ሙዚቃ እንዳፈተኽዎ ይመጽእ፣ ይጻወት ኣብ ገዛ ገለ ታሽሙ። ሽዑ ሓደ ቤተሰብና ኣሎ፣ ምስ እንዳ ኣበልና። ሕጂ እስኻ መን ይሓይሽ፣ እስኻ ትሓይሽ፣ ኣነ ይሓይሽ፣ ገለ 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 ደበልና። ክትወዳደሩ እወ፣ ጀሚሩ። ሕጂ እወ፣ ግን ከምዚ ምሽለካስ ቅንኢ ኣሎ፣ ግን ኣሎ ሕማቕ ቅንኢ ኣሎ፣ ጽቡቅ ቅንኢ። ጽቡቅ ቅንኢ ኣሎ። ግን ጽቡቅ ቅንኢ ነይሩ። ሕጂ ከምዚ ማለት እስኻ ትሓይሽ ካባይ፣ ኣነ ይሓይሽ ካባኻ፣ ገለ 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 ደበልና። ሕጂ ኣብ መንጎስ ከይተረዳእናስ ማለት ቁሩብ ክትክእልዋ ክኢልኩም። ክኢልና፣ እዋ። ግን ዓብዳት ሓቢቢ እንታይ ደልየ ክንምለሳ ኢና እዛ ዕላል። ኦኬ። ንምንታይ ደኣ ጊታር ዘይፈተኻ? ካብተን ሱቕ ኢልካ ኢኻ ምስ ከድካ ምሽ? ንምንታይ ኢኻ ንዓ ንኪቦርድ ፈቲኻ? ድዒ፣ በርከስ ሞር ይፈትዎ ነይረ። እታ ኣብ ገዛ ስለ ዝነበረት ትረድእኻኒ። እየ። ኣኮይ ካርማ ኩሉስ ንዓይ ደስ ትብለኒ ነይራ። ካብ ጊታር ንላዕሊ። እሱ ጊታሪስት ከሎ፣ እየ። ግን እታ ኦርጋን ደስ ትብለኒ ነይራ ንዓይ። ብብዝሒ ማለት። ብብዝሒ፣ እየ። ብብዝሒ። ብድሕሪኡ፣ ማለት ክሕከየካ እታ፣ ተሕከየካ እየ እዎ፣ ማለት ቀጽል፣ ነው። ተመለስ ሓቢቢ። ብድሕሪኡ፣ ምስቲ ቤተሰብና ቁሩብ ምስ ኣበልኩ፣ ማለት ከምዚ ክትተሃላለኹ። ንተሃላለኹ። እየ። ሽዑ ሓደ ኣብ ኤምባሲ ዝሰርሕ ዝነበረ ማራ ንፉዕ ሙዚቀኛ ማሕሙድ ኣደም ሽሙ። ንዑ እሱ ምስ ረኣየኒስ፣ "ዋ፣ እዚ ወዲ ገለ ኣለዎ፣ ግድን ክሪኦ ኣለኒ" ገለ ገለ ኢሉ። ሽዑ፣ ማራ፣ ከምኡ ሰብ የሎን። ብናተይ ወገን ያ። ማራ ዝፈትዎ ካብ ዓብዪ ሓወይ ንሱ። ንዕኡ፣ ያ። እወ፣ ንዓይ ዓብዪ ሓወይ እዩ። ሕጂ፣ ይሪኦኒ፣ ማለት ደርፊ ናይ እንግሊሽ የምፅእ ገለ ወይ ገለ ታሽሙ፣ ስለምንታይ ሰሪሖሞ፣ ስለምንታይ ኮይኑ ሙዚቃ፣ እቲ ስኬል ከመይ ከይድ ኣሎ ገለ ታሽሙ፣ ኣፍልጦ ኣይነበረን። ይሃርም ነይረ ሙዚቃ፣ ግን ኣይፈልጦን እየ እንታይ ከም ዝሃርም። እየ። ፎር ኤግዛምፕል፣ እንታይ ሽሙ እዚ ሙዚቃ እዚ ወይ እቲ ዓቀን ናይ ሙዚቃ እንታይ ሽሙ ገለ ምሽ ኣለካስ፣ እወ። ታይም ገለ እቲ ይፈልጥ ነይረ። እወ፣ እቲ ሕጊ ናይቲ ብሓፈሽኡ ከምዚ ሕጂ በፂሕካዮ ዘለኻሲ ሽዑ ይነበረካን። ኣይነበረን። ጥራይ ሙዚቃ ትፃወት ነይርካ። ጥራይ ምፅዋት። ሕጂ እሱ እንታይ ሓጊዝካ እዚ ኣብ ኤምባሲ? እወ፣ እቲ ሃርሞኒ ከመይ ጌርካ ሙዚቃ ትሰርሖ? ትፃወት። ከመይ ጌርካ እቲ ምሽ ኣለካስ፣ ኮምፖዝ፣ ፎር ኤግዛምፕል ኮምፖዝ፣ ዳርጋስ ኮምፖዝ እዩ። እየ። ምስ ባንድ ከመይ ጌርካ ትፃወት? ፎር ኤግዛምፕል ቤዝ ከመይ ገይሩ ክኸይድ? ጊታር ኣሎ፣ ያ። ኦርጋን፣ ኪቦርድ፣ ስትሪንግስ፣ ገለ ታሽሙስ ምስ ሓባር ከመይ ጌርካ ትፃወት? ትፃወት፣ ያ። ሕጂ፣ ክትሰርሕ ከለኻ እንታይ ዓይነት ክትፃወት ኣለካ? ያ። እንታይ ዓይነት ኮርድ ክትገብር ኣለካ? እንታይ ዓይነት ኣካይዳ ክትገብር ኣለካ? ከመይ ገይሩ ናይ ጃዝ ይኸይድ፣ ናይ ሬጌ ከመይ ኣሎ? ያ። ማለት መዓት ኣለዎ። እቲ ሙዚቃ ማለት ሙዚቃ ንምህራም ኣይኮነን፣ ስታይልስ ኣሎ። ሕጂ ብዙሕ ዝተፈላለዩ ዓይነት ስታይልስ ኣሎ። ሕጂ ፎር ኤግዛምፕል ብሉዝ ተኢልካ ብሉዝ ነናቱ ሕጊ ኣለዎ። ሬጌ ተኢልካስ ነናቱ ሕጊ ኣለዎ። ያ። ጃዝ ተኢልካ ጃዝ ነናቱ ሕጊ ኣለዎ። ያ። ጓይላ ከማን ተኢልካስ ናቱ ሕጊ ኣለዎ። ሕጊ ኣለዎ፣ ያ። እቲ ምስቲ ሪትም ናቱ ኣካይዳ ከዓ ኣለዎ። ኣካይዳ ኣለዎ፣ ያ። ግድን እዩ ዝፈላለ። ያ። ኦኬ፣ ጽቡቕ ሓቢቢ። ሕጂ ልክዕ እስኻ ወዲ 19 ዓመት ወይ መንእሰይ ኮንካ ኣብ ስዑድያ፣ ኣብቲ ግዜ እቲ ኣነ ክዝክሮ ከለኹ መብዛሕትኡ ግዜ ኣብ ስዑድያ ሲ፣ ምስቲ ናይ ስዑድያ ዘሎ ኣነባብራ ላይፍ ስታይል ተረዲእኻኒ? ብፍላይ ንኤርትራውያን ሕጂ ክዕልሉኻ ከለዉ ናይ ትምህርቲ ኣብ ኤምባሲታት ትመሃሩ ንኸይቅጽሉ ገለ። እስኻ ግን ካብቶም ውሑዳት እዮም ኣብ በዓል ስዑድያ ኣብ ኣርት ዝነጥፉ፣ ብጀካቶም ካብ ኤርትራ ሒዞም ዝመጹ ሰባት። ምሽ ሓቀይ? ኣብኡ ተወሊድኩም ዝዓበኹም ሲ ብዙሕ ኣይትርእን ኢኻ፣ ኣብ ሙዚቃ ይኹን ኣብ ኣርት ይኹን። ኦ፣ ብዙሕ የለን። በርካ እስኻ ከመይ ኢልካ ከምኡ ወጺኻ? ከመይ ኢልካ ኢኻ እስኻ፣ ነዚ ኩሉ ክትሒዝካ ሲ ከመይ ጌርካ የዕቢኻዮ ማለት እዩ ኣብ መጨረሽታ? እንታይ ሽሙ፣ ስምዒትካ እዩ ዘብጽሓካ። ፎር ኤግዛምፕል፣ ሕጂ ኣብኡ ኣሎ ኣብ ስዑዲ ዝዓበየ ዘበለ ሩፋኤል ይበሃል። ሩፋኤል ብጣዕሚ ንፉዕ ሙዚቀኛ እዩ። ኣነስ ከምኡ ሳይራኩም በቃ ከምኡ ይፈቱ፣ ከምኡ ይኸውን። ከምኡ ክትከውን ትደሊ? ከምኡ፣ እወ። ቅድሜኻ ድዩ እሱ ብዕድመ ዓብየካ ድዩ? ብቅድሜ ሜይቢ ኣነ ዓብዮ። ኣሃ፣ ኣብ ሙዚቃ ማለት እየ። እወ፣ ቅድሜ ኣብ ሙዚቃ። ብንሽቱ ንሱ። ሕጂ በይ ኣሎ እሱ? ንሱ ኣብ ስዑድያ ስቲል ኣሎ። ሕጂ እሱ ክጻወት ከሎ ኢንስፓየር ገይርካ ድዩ ስሒብካ መሲጥካ? ማራ፣ ማራ ንፉዕ እዩ። ያ። ሕጂ ብጣዕሚ በቲ ንሱ ዘለዎ እቲ ክእለት ገለ ንኣሕዋቱ፣ ምስ ኣሕዋቱ ኮይኑ ሕጂ ባንድ ገይሩ ባንድ ገይሩ። ጽቡቕ ሙዚቃ ይሰርሑ ኣለዉ። ብጣዕሚ ፋንታስቲክ ማለት ዘለዉ ኣብ ስዑዲ። ሕጂ ኣብ ስዑድያ ዓቢኻስ ሙዚቃ ክልኩል እዩ፣ ፍሉጥ እዩ ማለት፣ ኣብ በዓል ስዑዲ ሕጂ ሙዚቃ ከቢድ እዩ። ክልኩል እዩ ማለት ያ፣ ተረዲኻኒ? ያ። እንድዒ ሕጂ ከመይ ኣሎ? ዘለናዮ ኣይፈልጥን እየ፣ በቃ ሽዑ ነዊሕ ገይረ። ያ። ያ። ሽዑ፣ ያ። ሕጂ ሽዑ ግን ከምዚ ምሸለካስ፣ መጽኡኻ ገለ መዓት ታሽሙ ነገር ኣሎ፣ ናይ ሙዚቃ ነገር ታሽሙ ግን በቲ ዓቕሚ ንሰርሕ ነርና፣ በቲ ክእለትና ማለት ያ፣ እዩ። ብምንታይ ኩርናዕ ድየ ርእየዮ ኣንግል ማለት እየ። ኣብ ስዑድያ ሲ ዝበዝሑ ተሪኢኻዮም ኣብቲ ናይ ትምህርቲ ላይን ዝሓዙ እዮም። ምሽ መጽናዕቲ ዘለዎ ኣይኮነን፣ ግን ዝበዝሑ ኣብ ትምህርቲ እዮም ዝኸዱ፣ ድሓር ንደገ ይወጹ ገለ እዮም። ኣብ ስፖርት ይኹን ኣብ ኣርት ውሑዳት ኢኻ ትረክብ ከምዚ ከማኻ። ኣብ ስፖርት ብዙሓት ኣለዉ። ኣብ ደገ ዝወጹ። ዋላ በዓል ስዑዲ ኣለዉ ሕጂ ናይ ስፖርት ገለ ዘብሉ ገለ መዓት ኣለዉ። ሕጂ ዋላ ከመይ ኢልካ ቀደም ቅድሚ ሙዚቃ ገለ ታሽሙ ስፖርተኛ ነረ። ኩዕሾ ተጻዋታይ ዋላ? ኩዕሾ፣ እወ፣ ኩዕሾ ተጻዋት ነረ ኣብቲ ገዛውቲ ገለ ታሽሙ። ግን፣ ሽዑ ሙዚቃ ምስ ጀመርና ገዲፍናዮ። ከምዛ ትሪኣና ዘላ። ብጣዕሚ ጽቡቕ ሓቢቢ። ኦኬ፣ ብድሕሪኡ፣ ድሕሪ እዚ ናይ መበገሲ፣ እቲ ናይ መጀመርታ ኩነታት ከም ዝበልካዮ፣ ኣኮኻ፣ ድሕሪ ኣኮኻ፣ ኣብተን ዝረኸብካየን ዕድል ክትመሃር፣ ከመይ ጌርካ ኣማዕቢልካዮ ንስኻ ሕጂ? ከመይ ኢሉ እዩ ሕጂ? እወ። ኣነ እንታይ ዝሰምዕ ሓቢቢ ብዛዕባኻ? ሙዚቃ ዝፈልጡ እየ ዝብለካ ዘለኹ። ሙዚቃ ዘይፈልጡ ይኮንኩ። ሙዚቃ ዝፈልጡ ናትካ ብፍሉይ እዮም ዝገልፅዎ። ኢዱ ጥዑም ይብሉኻ። ክትፀፍዕ ከለኻ ከመይ? ከፍትነኒ እስከ። ከመይ ሕጂ ነዊሕ ስለ ዝፀዓርካሉ እዩ ከምኡ። ድሕሪ ነዊሕ ተመክሮ እዩ። ከመይ ኣዕቢኻዮ? ዳርጋስ ከም ዝበልኩኻ ማሕሙድ የርእየኒ ነይሩ እቲ ኣካይዳ ናይ እቲ ናይ ሙዚቃ እንታይ ዓይነት ዝፃወት ገለ ስለምንታይ ሰሪሖሞ ገለ ገለ። ሕጂ እቲ ኣብ ሙዚቃ እንታይ ኣሎ? ሕጂ መዓት ኣሎ፣ ሕጊ ኣሎ። ፎር ኤግዛምፕል ኣካይዳ ኣሎ። ዋላ ሕጂ ምስ ካልኦት ደረፍቲ ከማን ናብ ጓይላ ገለ ናትና ታሽሙ ስለ ዝኾነ፣ ናትና ስለ ዝኾነ፣ ባህሊ ስለ ዝኾነ፣ እቲ ሕጊ ደሓን እዩ። ምስኡ ቁሩብ ተብሎ ባዕልኻ እንዳፈተንካስ ተምዕብሎ በቲ ናይ ኢንተርናሽናል ሕጊ ማለት። ግን ኣብ ሙዚቃ ዓይነት መዓት ታሽሙ ኣሎ። ፎር ኤግዛምፕል ኮርድ ፕሮግሬሽን ኣሎ፣ ኮርድ ቮይሲንግ ኣሎ፣ መዓት ኣሎ። እቲ ታሽሙ ብዙሕ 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 ታሽሙ ኣብቲ ውሽጢ እውን ኣብቲ ውሽጢ። ሕጂ እዚ ድሕሪ ፈሊጥካዮ ብሕጊ ብስነ ስርዓት ተማሂርካዮ ብግቡእ ድሕሪ ተማሂርካዮ ጽቡቕ ኢኻ ትጻወት። ሽዑስ እንታይ ዝሓትት ናትካ ፊሊንግ። ዋላ ሕጂ ድሕሪ ኣብ ሃይ ስኩል ድሕሪ ተማሂርካ ፊሊንግ እንተዘይብልካ ጽቡቕ ኣይትጻወትን ኢኻ። ሕጂ ስምዒትካ እዩ ኩሉ። እሱ እዩ መሪሕ፣ እሱ እዩ ሒዝካ ዝኸይድ። ከም ሙዚቃ እያ። እቲ ጻዕሪ እውን ይውስኾ ማለት እዩ፣ ምስኡ ተመክሮ ማለት እዩ። ኦኬ ሓቢቢ፣ ሽዑ ስዑድያ በዚ ዝጀመርካዮ ናይ መጀመርታ ስቴጅ ተሰቒልካ ንመን ኢኻ ዓጂብካዮ? ንመን ኢኻ ኣሰኒኻዮ? ኦርጋን። መጀመርያ ታሽሙ ጉጅለ ናይ ተሓት ሸባብ ዝበሃሉ ነይሮም። ናይ መንእሰያት ማለት እዩ። ኣልሸባብ ኣይትበል፣ ካልእ ከይትመስል። ጆክ ሓቢቢ። ኣብ ሙዚቃ ኣትዮም ድዮም ኢለ ሓሲበ። እዛቶም ናይ መንእሰያት ዝበሃሉ ሕጂ መንእሰያት ነርና፣ ግሩፕ ነርና። ሕጂ ሽዑ እየ ጀሚረ ማለት ሙዚቃ ቁሩብ ኣንፈት ነርኒ ገለ። እንዳፈራሕኩ ከማን ጀሚረ ታሽሙ ሽዑ ድርብ ክብለካ ከሎስ ናብ ካልእ ትኸይድ ገለ። ብምሕር ፍርሒ ሕጂ በቃ ጀሚረ ማለት ምስታቶም ጉጅለ ነይሮም ኩሎም መንእሰያት ነርና። ሽዑ ምስ ተፃወትና ብድሕሪ ክንደይ ኣዋርሕ ገለ ሃንደበት ገብርሉ ይመፁ ማለት ስራሕ ንደገ። ንደገ መፁ። እወ፣ ንባሕሬን ማለት። ንባሕሬን። ሕጂ በቃ ግን ቅድሚኡ ምስ ገብረ ልኡል ኣበይ ርኢካ ገብረ ልኡል? ብምንታይ ፈሊጡ ንስኻ ከምፃ? ኣብ ፕራክሲስ ንራኸብ ኣለና። ሕጂ ርኢካ ማለት እዩ። ሽዑ ዋላ ሙሳ ምስ ፃወት ዝነበረ መፅእ ነይሩ ማለት ዓርኩን ኣኮይ ዋላ ገብረ ልኡል ከማን ምስ ኣኮይ ከማን ዕሩኽቲ እዮም ማለት። ሕጂ ንራኸብ ይረኽቡ ንእሽተይ ነይረ ሽዑ ኣነ ዋላ ቁሩብ ይሃርም ነይረ ይፍትን ነይረ። ኣብ ገለ ገለ መርዓ ትመፅእ ንእሽተይ ትሃርም ገለ ታሽሙ ይሪኡኻ ገለ ትበለካ ኣጆኻ እንደበሉ ኣጆኻ እንደበሉ ድሕሪኡ ንዓና ኢሉ ማለት እዛ ናይ ባሕሬን መፅያ ኣጋጣሚ ኦርጋኒስት ተሳኢኑ ዜረ መሳገለኒ በቃ ኣነ ኢለዮ እሞ እንታይ እሞ ክሃርም እንታይ ክሃርም ኣነ ኢለዮ በቃ ምሸለካስ ኣይፈልጥን እየ እንታይ ከም ዝሰርሕ ከም ትገብር። ኣዋ ብዙሕ ኣፍልጦ የብለን ግን ምህራም ይሃርም እየ ግን ፀገም የለን ኣጆኻ ብሮባ ገብር ኣጆኻ ጥራይ ኣይትፍራሕ። ኣይትፍራሕ እስኻ ጥራይ ድሕሪ ኣፅኒዕኻ ገለ ታሽሙስ ከርእየካ ገለ ገለ ተባሂልና እሞ ንረዳእ ኢና ኢልና ኦኬ ፅቡቅ ኢለዮ በቃ ባሕሬን ከድና ፅቡቅ ስራሕ ሰሪሕና ዘይተሓሰበ ስራሕ ተሰሪሕና። ብጣዕሚ ፅቡቅ እዩ። ብድሕሪኡ ማለት እንዳተመለስኩ ብሪያድ እናተመለስና ሕጂ ሪያድ ኣብኡ ነይሮም ካልኦት ጉጅለ ነይሮም ኪቦርድ ስራ ነበሮም ሕጂ እሞ እንታይ ከመይ ይመስለካ ምሳና ትሰርሕ ገለ ኢሉኒ ኣብ ጉጅለ። ኣብዚኣ ሕዚ ኣብ ሪያድ ክንምለሳ ኢና ዛዕላ ናይ ሪያድ ኣታ ናይ መጀመርታ ስቴጅ ምስ ተሰቐልካ ምስ ገብረ ልኡል ማቸም ገብረ ልኡል በይነ ማለት ኤርትራ ዓብ ሽም ሒዙ እዩ ንስዑድያ መፅዩ ንፉዕ ደራፋ እዩ ተመክሮ ኣለዎ። እንታይ ተሰሚዕካ ስኻ? እንታይ ፊል ጌርካ? ነቲ ህዝቢ ከመይ ኢልካ ትጥምቶ ነርካ? ከመይ ገይረ ክጥምቶ? ከምዚ ብሕፍረት። ሓፊርካ። ከመይ ግን ተፃዊትካ? ሕጒስካዮ ዶ ሽዑ ኣብቲ መጀመርታ መዓልቲ? ያ። ሒዝካዮ ነርካ ኢኻ ማለት እዩ ብኣእምሮኻ። በርከስ በይነይ ይገብር ነረ ብሮባ። ጥራይ ዘይትኽእል ኢልካ ኢኻ ኣሚንካ ፈሪሕካ እምበር ነይሩ እዩ ትኽእለት ኣብቲ ስቴጅ። ዳርጋ ነይሩ። ፅቡቕ መፂኻ። ኦኬ ሪያድ ክትምለስ ከለኻ። ሽዑ ምስ ተመለስኩ ሪያድ ገለ ተመሊሰ ማለት ጉጅለ ነይሮም በዓል ኣንወር ሓሰን ፍሉጥ እዩ ኣንወር ሓሰን ሕጂ ኣብ ሪያድ ዝነበረ ምስ በዓል የማን ባርያ ገለ ጊታር ይሃርም ነይሩ ንሱ። ነይሮም፣ ሕጂ ነዊሕ ጌርና ከምዚ እወ፣ ነዊሕ እቲ ግዜ፣ እቲ ግዜ ነዊሑ። መዓት ንፉዓት ሰባት ነይሮም። ሕጂ በቃ ኣብቲ ጉጅለ ከለና ማለት ጀሚርና ማለት ፕራክቲስ ንገብር ንደርፍ። በዓል ሙሳ ነይሮም፣ ሻሚ ነይሩ፣ ሓደ ሽሙ ሻሚ፣ ሜቢ ርስዖም ይኽእል እየ። ሕጂ ነዊሕ ግዜ ስለ ዝኾነ ትርስዕ ኢኻ መዓት። ኣይረስዐኩምን፣ እቲ ናይ ካብሳ እዩ ሽወያ። እምበር ዝክረኩም ኣሎ እዩ። ቀጽል ሓቢቢ። ኦኬ። ብድሕሪኡ ጀሚረ ማለት ምስኦም ይመላለስ ገይረ፣ ሽዑ እንዳረኣዩኒ ምስኦም እንዳተፃወትኩ ማለት እቲ ሙዚቃ እንዳመፀ እንዳዓበየ፣ ሽዑስ በቃ ምስ ገበሩሉ ሽዑ መርዓ ይብለኒ፣ ፌስታ ንኸይድ፣ ኣብ ጅዳ ብሓንሳብ ጉጅለ ንገብር፣ ገለ ታሽሙ ፕራክቲስ ንገብር ምስ በዓል ነይሮም፣ ግሩፕ ማለት ግሩፕ ነርና። እወ። ሕጂ እንዳሰራሕና እንዳበልናስ ከይተረዳኣና ሽም ጌርካ። እወ፣ ሽም ይመጽእ እዩ። ግን እንድዒ። ኣብዚኣ ጽናሕ ሓባይብና። ናይ ዓብዱ ስራጅ ዕላል ነዊሕ እዩ፣ ጥዑም እዩ። ከም ትፈልጥዎ ትግርኛ ብጣዕሚ እዩ ዝኽእል። ኣቃባጢሩ እዩ ዘውፅኦ። ክንምለስ ኢና ዓሪፍና። ክሳብ ሽዑ ግን ኔክስት ከመይ ኢሉ ናበይ በፂሑ ክንምለስ ኢና። ክሳብ ሽዑ ሰላም ጽንሑ። ናብ ዝኾነ ከይተብሉ። ራሒና። ሓባይብና ተመሊስና ኣለና። ናይ ዓብዱ ስራጅ ዕላል ጥዑም እዩ፣ ምስቲ ምቁር ቃላት ናይ ትግርኛ። ግን ከም ሰብ፣ ከም ባህሪ ኣነ ብቐረባ ስለ ዝፈልጦ ዓብዱ ስራጅ ኣብ ስራሕ እምበር ኣብ ዘረባ ከምዚ ገይረ ኣይፈልጥን እዩ። ግን ጠቀስ ጌርና ክነምፅኦ ኢና። ካብቶም ኣለውና ኢልና እንምክሐሎም ኦርጋኒስት ኣብ ኤርትራ ይኹን ኣብ ደገ ሓደ እዩ። ሓቢቢ፣ ጥዑም ተዕልለና ኣለኻ፣ ደስ ኢልኒ። ብድሕሪኡ ከመይ ኣብቲ ናይ ሪያድ ከባቢ ኩሉ ነገር ዓቢኻ ማለት እዩ። ምስ ዓበኻ ኩሉ ምስ ተፈለጥካ። ግን ኣነ ኣብ ጅዳ ዓብየ። ግን ኖ፣ ኖ፣ ዕድመ ኣይኮንኩን ኢለካ፣ ኣብቲ ናይ ሙዚቃ እየ ዝብለካ፣ ኣብቲ ሙዚቃ። ኣብኡ ብዙሕ ዕዱምና ነይሮም ኣብ ሪያድ። ዳርጋስ ይመፁ ደረፍቲ ካብ ደገ ብላንድ፣ ንፃወት ምስኦም ኣብ ፌስ ማለት ንፍትን ማለት ምሻለካ በቲ ዓቕሚ ዘሎ፣ በቲ ግዜ ዘሎ፣ ግዜ ብዙሕ ብዙሕ ኣለካ በዓል ስዑዲ። ብሕልፊ ኣብ ንእሽቶ ተኾንካ ገለ ቀደም ደሓን ነይሩ። ሕጂ ቁሩብ እንዳበለ እቲ ግዜ እንዳተቐየረ ግዜ እቲ ምሻለካ እቲ ሲስተም ስለ ተቐየረ። ሲስተም ይቕየር እዩ። ዋላ ካርጎ ናይ ገዛና ዝዒላ እንዲ ሕጂ ናይ ስዑድያ ናይ ሽዑ ንዕልል። ናይ ሽዑ ንዕልል። ኢላ ከመይ ትሰድድ ነርካ ሓቢቢ? ዕጣን ጃዊ ገለ? ላዝም። ያ ላዝም ሓቢቢ። ፍሉጥ። ብኸምኡ እዩ ሰሊጥካ ኦርጋን ነፊዕኻ። ሕጂ ከመይ ድሕሪ ምስ ገብረ ልኡል ምጽዋትካ፣ ኦሬዲ ኩሉ ሰብ ፈሊጥካ ኣሎ። ኣነ እንታይ ሰሚዐ ምስ ኣሕመድ መንሱር ትፃወት ነርካ፣ ምስ ኢንጂነር ኣስገዶም ትፃወት ነርካ። በዓል ስዑዲ ምስ ብዙሓት ተፃወተ፣ ዋላ በዓል ማት ኣብ በዓል ጅዳ ዝነበሩ፣ ሕጂ በዓል ኣሕመድ መንሱር። ኣሕመድ መንሱር፣ ካብተን ናይ ኣሕመድ መንሱር ኣየነይቲ ትፃወታ ነርካ? ብምሉእ ደርፊ ናቱ። ከመይ ትገልጾ ንኣሕመድ መንሱር? ኣሕመድ መንሱር ዓብዪ ደረፋይ ናይ ኤርትራ ፍሉጥ እዩ። ናይ ሳሆ ብሕልፊ ናይ ሳሆ ቤስት ደረፋይ እዩ። እቲ ሜሎዲ ናቱ ከመይ ይምስጠካ ንዓኻ እቲ ሜሎዲ? ብዙሕ ሰብ ይሰምዖ እዩ እቲ ደርፊ፣ ግን ኣሕመድ መንሱር መን እዩ ኣይፈልጦን እዩ። ሕጂ ምስኡ ዕድል ብምርካብካ ኢለ እየ፣ ከመይ እዩ እቲ ፍልልዩ ሕጂ? ከመይ ክትፃወት ከለኻ እቲ ሜሎዲ ከመይ ይምስጠካ ንዓኻ? ምስኡ ክትፃወት ከለኻ ንዓይ ምሳይ ማች ገይሩ እቲ ሕጂ ንዓይ ዝስምዓኒ። ሕጂ ኣሎ፣ ሕጂ ደርፍታት ኣሎ፣ ፎር ኤግዛምፕል፣ ቀልጢፉ ይኣትወካ። ከምዛ ናተይ ኣነ ዝሃብኩኻ ትማሊ ዜማ። በቃ፣ ሓቢቢ። ሕጂ ኣሎ ደርፍታት ኣሎ፣ ንክትሰርዖ፣ ንክተብሎ ኣሬንጅመንት፣ ንክትሃርሞ ይኣትወካ እዩ። ገሊኡ ኣሎስ ሞር ይሰችወካ። ዋላ ንፉዕ ኮንካ ታሽሙ፣ በቃ፣ ንታ ምህራም ጥራይ ሃሪሜስ ተብሎ ማለት እዩ። ሕጂ ሙዚቃ ማለት ፊሊንግ እዩ። ሕጂ ንኣሕመድ መንሱር ዝሰርሓሉ ማለት ሙዚቃ ሓደ ቀሊል ሙዚቀኛ ኣይኮነን። ማለት ፍሉጥ እዩ። ኣብ ናይ በዓል ሶማል ዝነበረ ሸጎ ይበሃል። ሶማላዊ እዩ። ሕጂ በዓል ሴምብል፣ ሴምብል ትበሃል ገለ ታሽሙታ ኣልበም ናቱ ብምልኣ ብጣዕሚ ማለት ኣነ ሰብ ብምሉእ እዩ ዝፈልጣ፣ ኣነ ዝፈትዋ ታሽሙ ፍሉጥ እዩ ኣሕመድ መንሱር። ሕጂ ዝሰርሖ ሙዚቃ ማለት ቀለልቲ ሰብ ኣይኮኑን፣ ተመክሮ ዘለዎም፣ እወ፣ ብምሉኦም ኣብ ካሴት ዝሰርሑስ ማራ ንፉዓት እዮም። ሕጂ ኣብቲ ናትካ ንኸምኡ እየ ክመጽእ ደልየ። ገብረ ልኡል ካብ ኤርትራ ዝመጽእ ሽዑ ከዓ ቶፕ እዩ ነይሩ። ሽዑ ከዓ ካብ ገብረ ልኡል ናብ ኣሕመድ መንሱር፣ ናብ ኢንጂነር ናብ ከድካ። በዓል ኢንጂነር። ከመይ ይስምዓካ ሕጂ ስኻ ንዓኻ? እቲ ብታሕቲ ኮንካ ትሪኦም ንዓይ ዝነበርካ ከመይ? ከቢድ እዩ። እሞ ከመይ ገለ ገልጸልካ? እያ። ማታ ይወደን እዩ። ሕጂ ከም ምሽረካስ ሕልሚ እዩ። እያ። ሕጂ ሕሰቦ፣ ቀደም ታሕቲ ከለኻስ በዓል ኢንጂነር ክበሃሉ ከለዉ፣ በዓል ኣሕመድ መንሱር፣ በዓል ገብረ ልኡል፣ በዓል ክስቶ ገለ ክበሃሉ ከለዉ፣ ሽዑ ጽባሕ ንጎስ ንዓ ምሳና ህረም ገለ ክብሉኻ ክበሃሉ ከለዉ፣ እያ። ከቢድ እዩ። እያ። ሕጂ ብጣዕሚ ይስምዓካ፣ ይፈርሕ፣ ወይ ክጋገ፣ ከምዚ ዘይገብር ገለ ታሽሙስ፣ እንታይ ክብል እንድሕር ተጋግየ ገለ ገለ ገለስ፣ መዓት ዘረባ ክመጽኣኒ። ሽዑ ግን፣ ኣነ ከም ዝሰማዕኩ ግን ብንእሽተይ ሓበሬታ ከም ዘለኒ፣ ኩሎም ንዓኻ የድንቑኻ እዮም ከኣ እሶም። ልክዕ ከምቲ እስኻ ተድንቖም፣ እስኻ ክተሰንዮም ከለኻ ተጻወቶም የድንቑኻ ምዃኖም እየ ኣነ ብዙሕ ግዜ ዝሰምዕ። ሰብ እዩ ዝፈርደካ። እያ። ኣነ ባዕለይ ዋላ ሕጂ፣ ኦኬ፣ ጽቡቕ ይሃርም ተለስ፣ ዋላ ሕማቕ ይሃርም ተኾይኑ፣ ናይ ነፍሰይ ኣይፈርዳን፣ ሰብ እዩ ዝፈርደኒ። ንስኻ ጽቡቕ ጥራይ ኢኻ ትጽፍዕ፣ ተማዓየ። ሕጂ ክምስክር ኣነ ማለት እዩ። ኦኬ ሓቢቢ፣ ሽዑ ከመይ ቀጺሉ? ከመይ፣ እንታይ ኢኹም ትገብሩ ነይርኩም ንኣብነት? ሕጂ ኦሬዲ እቲ ኣጀማምራኻ ፈሊጥናዮ ማለት እዩ። ጀሚርካ ብቑዕ ኮንካ፣ ብቑዕ ምስ ኮንካ ምስዞም ኩሎም ደረፍቲ። ሕጂ ንኣብነት ምስ ኢንጂነር ክንደይ ግዜ ኢኻ ተጻዊትካ? ኣብ ስቴጅ ከ ምስ ኢንጂነር ክትጻወት ከለኻ ከመይ ኢኹም ትወሃሃዱ? ከመይ ኢኹም ትገብሩ ምስ ነይርኩም? ባንዲ ኢና ንጻወት ነርና፣ ፎር ኤግዛምፕል፣ ሙሉእ ባንዲ? ሙሉእ ባንዲ እዩ ነይሩ። ኣብኡ ነይርኩም ኣብ እወ፣ ኣለዉ ናቶም ባንዲ ነይሮም፣ ዳሕራይ ማኒ ምስኦም መጽአ ተሓዊሰ ማለት፣ እየ። ኣብታ ባንዲ ዝነበርዋ። እየ። ሕጂ ነይሮም፣ መማዓት ነይሮም፣ ግን ፕራክቲስ ስለ ዝገብር ነይረ ብሓንሳብ ገለ፣ በቃ ኣቲና ኣብቲ ፕሮግራም ምስኦም። ብድሕሪኡ ቀጺልና ማለት። ያ። እንዳሰጠምኩም፣ እንዳሓደናኹም፣ እንዳጽረና ገለ ታሽሙ ማለት። ቅድሚ ናብ ናይ ስደት፣ ካልኣይ ስደት ጉዕዞኻ፣ ስዑድያ እኮ ዓድኻ እዩ። ኢላክ ገለ ኩሉ ጥዑም ኢላክ እያ፣ ኩሉ። ዓዲ እያ። ቅድሚ ናብኡ ምስጋርና፣ ብካሴት ደረጃ ይኹን ወይ ከዓኒ ብኻልእ ዕብይ ዝበለ ምስ ካልእ ዜጋ ድዩ ኣብ ስዑድያ ዝተጻወትካዮ? እንታይ ኣለዎ ኣብ በዓል ስዑዲ? ኣብኡ? ኣብ በዓል ስዑዲ ምስ ከማት ዝነበሩ ኣብ በዓል ስዑዲ ሕጂ በዓል ኢንጂነር ኣሕመድ መንሱር። መንሱር፣ በዓል ገብረ ልኡል ኣብኡ ስቴጅ ስለ ዝነበሩ ኣለዉ፣ መዓት ኣለዉ። ኣብ በዓል ሪያድ ነይሮም፣ ምስኦም ንጻወት ነርና። ግን ፎር ኤግዛምፕል ካብ ሃገር ዘይኮነ ካብ ወጻኢ ማለት ይመጹ ነይሮም። ሕጂ ፎር ኤግዛምፕል ጣዕመ ወልደ ሚካኤል መጺኡ ነይሩ። ክጻወት ይብል። ደልዩ። እወ፣ ምሳኻ። ሕጂ፣ እወ። እያ። በቃ እሞ ኣነ ሽዑስ ማት ከመይ ገና ብርክስ ኣነ ደርፊታቱ ብምሉእ ይፈትዎ ነይረ። ሕጂ ደስ ይብል ነይሩ ምስኡ ክጻወት። ሃንደበት መጺኡ በዓል ስዑዲ ተጻዊትና። ወዲ ሼኽ ኣለካ። ወዲ ሼኽ ሕጂ ይመጽእ ነይሩ፣ ብሓንሳብ ንጻወት ታሽሙ። ወዲ ሼኽ ከማን ብሙዚቃ ዘይኮነስ፣ ዋላ ብስድራ ቤት ከማን ይፋለጡ እዮም ምስ ኣቦይ። ምስ ኣቦኻ፣ ያ። ኣው፣ ያ። ምስ ኣቦይ ሕጂ በርከስ ኣብ ሓንቲ ኣብ ግንዳዕ እዮም ዓብዮም። ዓብዮም፣ ያ። ያ። ወለድ ግንዳዕ ዲኻ ሓቢቢ? ኣዎ፣ ግንዳዕ። ናይ ፋሚሊ ማለት። ናይ ፋሚሊ፣ ያ። ዋው፣ ጽቡቕ ሓቢቢ። ሕጂ ምስ በዓል ወዲ ሼኽ ብፋሚሊ ኢና ከማን ንፋለጥ ሕጂ። ኣሎ፣ ከምኡ እንዳበልካ ሕጂ ንምንታይ ዲኻ ሓቢቢ? ተረዲእኒ ኣሎ ኣነ። ዓቕምኻ ገጅፍ እዩ፣ ዘረባ ግን ንእሽተይ ኢኻ ትዛረብ ዘለኻ። ምስ ወዲ ሸኽ ምጽዋት ማለት እኮ ዋላ ሽሙ ክትጽውዖ ኣብዚ ወዲ ሸኽ፣ ከቢድ እዩ፣ ያ። ማራ ከቢድ። እስኻ ግን ተጻዊትካ ኢኻ ምስኡ ሓቢቢ፣ ያ። ተረዲእካኒ? ሶ፣ ዓቕሚ ስለ ዝነበረካ እዮም ምሳኻ ዝጻወቱ ነይሮም። ሕጂ እንታይ ፍልልይ እዩ? ሕጂ ንኣብነት ክንዕልል ኢለ እየ። ኦኬ። ቅድሚኣ ግን ቅድሚ እዚኣ ምዕላለይ፣ ክሳብ ኣብዚ ደረጃ እዚ ክትበጽሕ ከለኻ ፋሚሊ እንታይ ይብሉ ነይሮም? ድግፍዎ ዶ ነይሮም? ኣቋርጥ ድዮም ዝብሉኻ ነይሮም? ኣኮይ ጊታሪስታ ስለ ዝነበረ ቁሩብ ይሕግዘኒ ነይሩ። ያ፣ ዓብደላ ኣቡበከር ከኣ ኣሎ። ኣዎ፣ ዓብደላ ስለዚ ከማን ኣሎ። ለሚዶሞ እዮም። እወ፣ ለሚዶሞ። ትምህርቲ ገለ መብዛሕትኦም ናይ ስዑድያ እወ፣ ትምህርቲ። ትምህርቲ ዲን ከኣ ምስኡ እወ። ከምዚ ገለ ስለ ትምህርቲ ዘሎ። ነይሩ ገለ ይዛረቡኻ እዮም፣ ስድራ ይብሉኻ እዮም። ግን ማለት ክትጋገ የብልካን። ፎር ኤግዛምፕል ገሊኦም ኣሎስ ናብ ካልእ ታሽሙ ይኸዱ። ናብ ሕማቕ ባህሪ ናብ ሕማቕ ባህሪ ይኸዱ ወይ ናብ ገለ ይኸዱ። ግን እዚ ቀሊል ንክትኸዶ ቀሊል እዩ። ኣብ ስዑድያ። ክትወፅእ ካብኡ ቀሊል ኣይኮነን። ሕጂ ካብኡ የጠንቅቑኻስ። ኦኬ፣ ትፈትዎ ነገር ተኾንካ ድሕሪ ታሽሙስ፣ ፎር ኤግዛምፕል ሰብ ድሕሪ እምቢ ተልካዮስ መሊሱ ገዲዱ ይገድድ እዩ። ካልእ ናብ ሕማቕ እንዳኸደ። ሕጂ ምስ ፋሚሊ ተጠንቀቕ፣ ኣጆኻ፣ ፎር ኤግዛምፕል ኣኮይ ኣጆኻ ይብለኒ። ይመፅእ ምስኡ ፕራክቲስ ይኸይድ እንዳተፃወትና ብሓንሳብ ከምኡ እንዳበልና ሙዚቃ ማለት ፋሚሊስ ደጊፎምኻ፣ ብዙሕ ኣይተፃብኡኻን። ጥራይ ናብቲ ሕማቕ መንገዲ ኣብቲ ሕማቕ ነገር ሕጂ ንሱ ተጠንቀቕካ ኣቢልካ ጥንቁቕ ተኾንካስ ፅቡቅ እዩ። ያ። ሕጂ በጋጣሚ በቲ ዘዕለልካኒ እሞ ኣብ ስዑድያ ብምዕባይካ ቀሊል ኣይኮነን። ከም ሓደ ዜጋ ኣብ ስዑድያ ምስቲ ዝነበረ ኣብ ናይ ስዑድያ እሞ ኣብ ሙዚቃ ከዓ ነቶም ዓበይቲ ኣሰኒኻ ዓቕሚ ስለ ዝነበረካ እዩ። ካብዞም ኩሎም ተፃወትካዮም ብምሉኦም ዓበይቲ ሰብ ዝፈትዎም እዩ። ድሓር ምስ ለመድካዮም እስኻ እንታይ ክስምዓካ ጀሚሩ? በቃ ወይስ ምሸት ምሸት ኣብ ታሕቲ ዓራት ናይ ብሓቂ ድየ ተፃዊተ ምስኦም? በቃ ከማይ ይብል ነይረ። ሓቂ? ከማይ፣ ብሓቂ። ኣታ ክትሕጉሰኒ ኢልካ። ሕጂ፣ ዮ፣ ነይ፣ ክሕጉሰካ ዘይኮነ፣ በቃ ይገርመካ እዩ። ሕጂ ምስ ዓቢ ኣርቲስት ክትሃርም ከለኻስ፣ ዋ፣ ከመይ ጌርካ ሃርም እሱ? ዋላ ምስ ወዳእኻስ፣ ምሸልካ ዝተንፍስኻ። ሕጂ ሓሊፈያ። ምስ ካልእ ክመጽእ ከሎስ፣ ዋ፣ እንታይ ክገብር እየ? በቃ ትሓስብ። እሞ እንታይ፣ ከመይ ገይረ ከሕጉሶ? በቲ ናቱ ዘሎ ከመይ ገይረ ከመዕብሎ? ከመዕብሎ። ክውስኸሉ። ናቱ ዘይኮነ፣ በቲ ናቱ ዘይኮነስ ከመይ ገይረ ብልዕሊኡ ይሃርም? እወ፣ ይፍትን። ተጥዕመሉ። እወ፣ መቀረት ከመይ ጌርካ ትገብሮ? እቲ መቀረት ማለት። ሕጂ ዋላ ሙዚቃ ሕጂ ብዝኾነ፣ ከመይ ጌርካ እቲ ዓይነት ሃርሞኒ ክትገብረሉ፣ እቲ ሙዚቃ፣ እቲ ዓይነት ክሰርሕ ኣለካ፣ እቲ ዓይነት ከም ዝበልኩኻ ሃርሞኒ ከምቲ ዘርኣኒ ማሕሙድ፣ ሙዚቃ ከም እንዳበልካስ ይመጽእ እዩ። ዝዓበየ እያ። ያ። ሕጂ እንታይ ክፈልጥ ደልየ ሓቢቢ፣ ንኣብነት ኣብ ኤርትራ ካባይ ጀሚርካ ማለት እዩ። ኣብ ኤርትራ ክንዓቢ ከለና እታ ኣርቲስት ኮይና ዘለና ጽልዋ ናትና ውሑድ እዩ ማለት እየ። ኣብ ስዑድያ እንድሕር ኮንካ ግን ናይዞም ብምሉኦም ንኣብነት ከም ግብፂ፣ ግብፃውያን ናይ ሙዚቃ ዘለዎም ዓብዪ ብቕዓት ኣሎ፣ ሱዳናውያን ኣሎ። እዚ ኣክሰስ እዚ ረኺብካዮ ኢኻ ንስኻ። ሕጂ ከመይ ትሕውሶ ምስ ናይ ኤርትራ? እሱ ኸ ሓጊዝካ ዶ? ናይ ደሓን፣ ብዙሕ ኣይኮነን። እቲ ምስማዕ ንዕኡ። እወ፣ ሙዚቃ ኣነ ቀደም፣ ካብ ትግርኛ ገለ ታሽሙ፣ ናይ ዓረብ ጥራይ ይሰምዕ ነይረ፣ ብዙሕ ናይ ዓረብ ገለ እሞ እኮ ዝመጸካ ዘለኹ። እንታይ ክህልወካ ይኽእል ኢለ ይግምት ኣነ። ግምት ናተይ። ንኣብነት ሓደ ኦርጋኒስት ንበል፣ ኣነ በለኒ። ኣብ ኣስመራ ተዓብየ፣ እተን ዘለዋኒ ጽልዋ ዝረሓቐት ናይ ሱዳን እያ። ንእሽተይ እያ ኸኣ እሳ። እስኻ ግን ናይዞም ብምሉኦም ሃገራት ኣዕራብ ኣብ ስዑድያ ከም ምንባርካ፣ ምስቲ ቋንቋ ትመልኮ፣ እቲ ሙዚቃ ሓጊዝካ ዶ እሱ? ዮ። ያ፣ ኣዊ፣ ይሕግዘካ ሕጂ እዩ። ከመይ፣ እንታይ ይሕግዘካ እዩ። ፍልልይ? ይኣትወካ እቲ ሙዚቃ ይስምዓካ እዩ። ፎር ኤግዛምፕል፣ ሕጂ ንዓኻ ዋላ ተብለካስ ጓይላ ከመይ ይስምዓካ? ጥዑም። ኣብ ገለ ገለ ሞር ይስምዓካ። ያ። ከምዚ ዋላ ስዕስዕ ከለኻ ወይ ገለ ታሽሙ፣ ዋላ ኮፍ ኢልካ ገለ ነገራት ኣሎ ትዝክሮ፣ ትዝክሮ፣ ገለ ያ። መዓት ኣሎ ታሽሙ። ያ። ሕጂ ከምኡ እዩ። ሕጂ ሙዚቃ ዋላ ኣብ ገለ ገለ ትዝክሮ፣ ከምዚ ገለ፣ ኣብ ገለ ሰሚዐ ነይረ ክትወፅእ ከላ ኣለዋ ማለት ግዜ ኣለዋ። ተረዲእኒ። እታ ግዜ። እሱ ጽቡቕ ኣለኻ። ኣብቲ ናይ ተዘክሮ እዩ፣ ናይ ውልቃዊ። ኣነ ግን እንታይ ይብለካ ኣለኹ፣ ዓብዳት ሓቢቢ፣ ነቲ ሙዚቃ ናትካ ፍሉይ ምሽ ኣተሃራርማ ሕጂ ናይ ግብፃውያን ዝተፈለየ ፍሉይ፣ ያ። ናይ ሱዳናውያን ፍሉይ። ሕጂ እስኻ ቀረባ ኢኻ ንዕኦም። ምስቲ ናትና ሲ ከመይ ሓጊዝካ ዶ? ወይ ክትፈጥር ትፍትን ዶ ምኾን? ይፍትን፣ ያ። ይፍትን ይፈጥር ሕጂ። ንኣብነት ኣብዚኣ ሶሪ ቆሪፀካ። ኣቡበከር። ኣቡበከር እዚ ድምፃዊ። ኣቡበከር፣ ኣዎ። እዚ ድምፃዊ ኣቡበከር ጀርመን ዘሎ። ኣብ ጀርመን ዘሎ። ሕጂ ናቱ ሜሎዲ ተሰሚዕካዮ፣ ሱቕ ኢልካ ጽልዋ ኣለዎ ናይ ዓረብ ነገር ይመስል። ያ፣ ያ። ሕጂ እቲ እሱ ከዓ ኣብ ናይ ባክግራውንድ ናይ ዓረብ ስለ ንእሽተይ ዝነበሮ ክኸውን ይኽእል እዩ። ሕጂ ንዓኻ እንታይ ይጸልወካ? ሕጂ እንታይ ሽሙ፣ ኣነ ዋላ ክመጸካ፣ ሕጂ ፎር ኤግዛምፕል ሙዚቃ ክትብል ከለኻ ከም ዝበልኩኻ ሬጌ ናቱ ሕጊ ኣለዎ፣ ጃዝ ናቱ ሕጊ ኣለዎ፣ ዓረብ ስታይል ናቱ ሕጊ ኣለዎ። ሕጂ ብዙሕ እዩ። ሕጂ ናይ ዓረብ ወጻኢ ካብ ታሽሙ ናቱ መብዛሕትኡ ሶሎ እዮም ዝጻወቱ። እሶም። ሕጂ፣ ናይ ዓረብ ከማን ክትብል ከለኻስ ክልተ ዓይነት ኣሎ። ናይ ግብጺ ኣሎ፣ ናይ ግብጺ ታሽሙ፣ ስታይል ኣለዎም። ናይ ስታይል ዘይኮነ ማለት ብምሉእ እቲ ዓረብ ስኬል ዝበሃል፣ ብዙሕ ታሽሙ ኣለዎ እቲ ናቶም ስታይል። ሕጂ ናይ ዓረብ ገሊኦም እንታይ ኣሎስ ናብ ጃዝ እዮም ዘሕልፍዎ ወይ ናብ ቦብ ሮክ ወይ ገለ ታሽሙ። ሕጂ ይቕይርዎ እቲ ስታይል። ዓረብ ከሎ ግን ስታይል ይሕውስሉ። ይሕውስሉ፣ ያ። ያ፣ ሕጂ ከምኡታት ኣሎ። ሕጂ ገለ ይሰምዕ ሓድሽ ሞደርን ከመይ ገይሮም ሰሪሖሞ ሃርድ እዩ። ንክትሰርሖ ገለ ታሽሙ ሞር ተመክሮ የድልየካ። የድልየካ እዩ። ከመይ ገይሮም ማለት ብቀሊል ኣይኮነን። እቲ ዝሰርሕዎ ገለ ቀሊል ኣይኮነን። ሕጂ ተመክሮ የድልየካ። ምሳኻ ባንድ ክህልወካ ኣለዎ፣ ከም ዝሰርሑ ገለ ታሽሙ ወይ ንፉዕ ኣሬንጅመንት ተኾይንካ ትሰርሕ፣ ፎር ኤግዛምፕል ኮምፖዝ ትገብር ኣብ ኦርጋን መሊእኻ ገለ ኣቢልካስ፣ ትደርፎ ትኽእል ኢኻ፣ ማለት ተድርፎ ወይ ተብሎ ታሽሙ። ከምዚ ሕጂ ዘለካ ናይ ቋንቋ ናይ ትግርኛ ብቕዓት ማለት እዩ። ብቑዕ ኢኻ ሓቢቢ፣ ክትጻወት ኢለ ኣይኮንኩን። ያ፣ ቋንቋ መረዳድኢ ስለ ዝኾነ ካብኡ ይሓልፍ እዩ። ንዓኻ ግን ናይ ሙዚቃ ስለ ዝኾነ፣ ሙዚቃ ቋንቋኡ ሙዚቃ እዩ። ሕጂ እቲ ትግርኛ ብኸምኡ ኣይከበደካን ወይ እቲ ትግረ ወይ እቲ ሳሆ ክትጻወቶ፣ ምሽ? ሙዚቃ ቋንቋኡ ስለ ዝኾነ። እወ፣ ቋንቋ እዩ። ሕጂ ሙዚቃ ተረዲኻ? ፎር ኤግዛምፕል ሕጂ ጓይላ በል፣ ጓይላ ናቱ ታይሚንግ ኣለዎ። ሕጂ እቲ ታይሚንግ ቁሩብ ወፃኢ ካብቲ ብሕጊ ትሃርም ተኾንካ ሙዚቃ ጓይላ ኣይትሃርምን ኢኻ። ብሕጊ ሙዚቃ ትሃርም ተኾንካ እቲ ቁሩብ ሕንክስ ዝበለ እቲ ሪትም ናቱ፣ እቲ ሪትም ናቱ ማለት ኣተሃራርማ ናይ ድራም። ሕጂ ዋላ ረኣዮ ዝኾነ ዓይነት ሰብ ኣይኩልን ክስዕስዕ ጓይላ። እለ ኤርትራዊ ክኸውን ኣለዎ ወይስ ታሽሙ እቲ ታይሚንግ ካልእ ዜጋ ሲ ደረፍ በርከስ እንታይ ባህሊ ስለ ዝኾነ፣ ባህሊ ስለ ዝኾነ፣ ናይ ባህሊ ስለ ዝኾነ ሕጂ ንሕና ኢና ንፈልጦ ሙዚቃ ባዕልና ኢና። ሕጂ ከመይ ጌርና ነምዕብሎ፣ ከመይ ጌርና ታሽሙ ንገብር፣ ኣረንጅመንት ገብሩ ኣለካ። ከቢድ እዩ ግን ትፅዕር። ትፅዕር። ያ ሓቢቢ፣ ያ ሓቢቢ። ሓባይብና ምስ ዓብዳት ብዙሕ ዕላል ክንዕልልና፣ ናብ ዝኾነ ቦታ ከይተብሉ፣ ጥዑም ዕላል ኣሎ። ካልኣይ ክንቅፅል ኢና። ኣብ ዘለኹም ኮፍ በሉ። የቐንየልና። ራሒና። ሓባይብና ተመሊስና ኣለና ኣብ ራይሃና ቲቪ ምስ ዓብዳት ሓወይ። ቀጻሊ እቲ ዕላል። ዓብዳት ማለት ዛንታ እዩ፣ ግን ምዕላል ኣይክእልን እዩ። ካብ ዘረባ ኣብ ስቴጅ ምዝራብ እዩ ዝፈቱ ዓብዳት ሓወይ። ዓንተ ወይሲ እንዳምፀኻ ከለኻ ናይ ኣሕመድ መንሱር ዝተፃወተሉ፣ እንደገና እውን ዓንተ ወይ ኣብቲ ተዕለነካ እዚ ሼጎ ዝበሃል ሶማላዊ። ሼጎ። ሼጎ ከመይ እዩ እሱ? እንታይ እዩ እሱ? ምሳና እንታይ ይርከብ ኣሎ? እንታይ እዩ ዓቕሙ? ከመይ ኢኹም ምስኡ? ዓቕሙ ዓብዪ ሙዚቀኛ እዩ ማለት፣ ሼጎ ቤስት ሙዚቀኛ እዩ ማለት፣ ዋላ ኣብ ጅዳ ነይሩ ማለት፣ ሶማላዊ ከሎ ግን ሶማል ኣይኮነን። ካልእ ታሽሙ፣ ካልእ ሰብ እዩ ማለት፣ ካልእ ሙዚቃ ዋላ ክትገልፆ ማራ ታሽሙ። ሕጂ ናይ በዓል ባርያ ሰሪሑ ነይሩ። ናይ ኣሕመድ መንሱር። ብምልእታ ካሴት ማለት እዩ። ናይ ኣሕመድ መንሱር ብምልእታ ካሴት፣ ናይ ባርያስ ክልተ ደርፊ እዩ ነይሩ። ክልተ ደርፊ ነይሩ። ብሉስ ከማን ናይ ኢንጂነር ኣስገዶም ሰሪሕሉ ነይሩ። ተፃዊትሉ ነይሩ ኣብ ክልተ ደርፊ ናይ ኢንጂነር ኣስገዶም። ምናልባት እውን ምናልባት ከማን ይኸውን ብዙሕ ደርፊታት ኣሎ። ንገብረ ልኡል እውን። ንገብረ ልኡል ኦክሶ። ምስ ገብረ ዳርጋስ ሙሉእ ኣልበም ሰሪሕሉ። ሶ ነቲ ሙዚቃ ናይ ሃገርና ሲ ፅቡቕ ከምዚ ስኻ ትፈልጦስ ፈሊጥዎ እዩ። ዳርጋ። ንምንታይ ሕጂ ዘይንጥቀመሉ? ኣበይ ኣሎ? ንምንታይ እዮም ዘይጥቀምሉ? ስፔሻሊ ስኻ ኮንታክት እሱ ቀደም ማለት ይሰርሕ ነይሩ ምስ ኤርትራውያን፣ ምስ ሶማል፣ ዋላ ምስ ዓረብ ይሃርም። ማራ ንፉዕ ሙዚቀኛ እዩ። ንሱ ዳርጋስ ሌጀንድ እዩ። ሌጀንድ ኦርጋኒስት ማለት እዩ። ኦርጋኒስት ትብሎ፣ ማይስትሮ ትብሎ። ፎር ኤግዛምፕል ምስ ዓበይቲ ደረፍቲ ናይ ዓረብ፣ ናይ ኣብ በዓል ስዑዲ ዘሎ ዳርጋ ምስኦም እዩ ዝሃርም። ይዕድምዎ እዮም። ሕጂ ክትሪኦ ከለኻ ምስታቶም ፌሞስ ናይ ስዑዲ ክሃርም ከሎ ምስኦም፣ ኣብ ናይ ሓበሻ ክኣቱ ከሎ፣ ኣብ ናይ ሶማል ክኣቱ ከሎስ ሕጂ ከምዚ ቸንጅ እዩ ዝኸውን። እቲ ሙዚቃ ዘምፅኦስ ሕጂ ይቕይሮ ይኽእሉ እዩ። መዓት ኣለዎ ሙዚቃ። ከም ብጣዕሚ ይፈትዎ እየ። ከም ሕብረተሰብ እውን እቲ ናይ ሶማል ሙዚቃ ብጣዕሚ ብሜሎዲ ናቶም ሓያል እዩ። ክትሰምዖ ከለኻ ሕጂ ዋላ ኣነ ሰሚዐ ነንእሸይ ዝተፈለየ፣ ዋላ እቶም ኣማተርስ ክሰርሕዎ ከለዉ ማለት እዩ። ሸጎ ዲኻ ኢልካኒ? ሸጎ። እያ፣ ሸጎ ናትና ኸዓ እስኻ ኢኻ። ብድሕሪኡ ናበይ? ናብ ሸወደን ብኸመይ ኢኻ መፂኻ? ኣብ ሸወደን ከመይ ህይወት ኣሕሊፍካዮ? ሸወደን ሙዚቃን ዓብዱ ስራጅን ከመይ ተራኺቦም ከም ሸወደን? በርከስ ምስ ገብረሉ ብዙሕ ስለ ተፃወትና በዓል ስዑዲ ንራኸብ ነርና። ኣሎ በዓል ፌስቡክ ገለገለ ንራኸብ ነርና። ሽዑ ምስ መፃኹ ንሽወደን ዳርጋ ንሱ ተቐቢልኒ። ንሱ ኣሕዋቱ ዳርጋ ፋሚሊ እዮም። ሓንቲ ፋሚሊ ኮይና ምስኦም ዳርጋ ምስኦም ንራኸብ፣ ብሓሳብ ፌስታ ንኸይድ ገለ ታሽሙ፣ ኣጆኻ እንዳበሉኒ ገለ በቃ ሽዑስ መብዛሕትኦም ኣብዚ ዘለዉ ዝተላለዮም ማለት እዩ። ምስቶም ሙዚቀኛ ነይሮም ከማን ኣብ በዓል ዓዲ ዝመፁ ዝነበሩ ዝመፁ ዝነበሩ ክፃወቱ እያ። ክፃወቱ ይብሉስ ንላለዩ ኣለና። ከምኡ ኣነ ከምኡ ይፈቱ፣ ምልላይ ይፈቱ፣ ሙዚቀኛታት ይፈቱ እየ፣ ገለ ታሽሙ ምልላይ ገለ። ሕጂ ምስ ብዙሓት ክትላለይ ከለኻ ሙዚቃ ጥዑም ፅቡቅ እዩ። ፅቡቅ እዩ። ያ ኮኔክሽን ትገብር፣ ሕማቅ ኣሎ፣ ፅቡቅ ኣሎ። ሜቢ ንሱ ዝኾነ ሙዚቀኛ ይመፅእ ገለ ታሽሙ ምስ ገለ ነገር ይደሊስ ንዝኾነ ሰብ ኣይኩን ክብሎ፣ ዕለ ሙዚቀኛ ክሓቶ ኣለዎ። ከምዚ ኣላትካ፣ ፎር ኤግዛምፕል ንእሽተይ ነገራት ከምዚ ኬብል ሚዲ ወይ ገለ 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 ክብል ከሎስ ቀዳም ተመፂኡስ ዕፁው ተኮይኑ ዝተበላሸቶ እንታይ ይገብር? ግድን ሙዚቀኛ ክረክብ ኣለዎ። ሕጂ ኣነ ተኸይደስ ይሕግዙኒ ወይ ኣብዚ ተመፅኦም ኣብ ሽወደን ተመፅኦም ኣነ ይሕግዞም። በቃ ፅቡቅ እዩ ሕጂ ምልላይ ኮኔክሽን። ሽዑ ከመይ ቀጺልካዮ ኣብቲ ሙዚቃ እሞ? እንታይ ኢኹም ትገብሩ ነይርኩም ሕጂ ብሸወደን? እንታይ ኢኻ ትገብር? ኣነ ፈልጥ እንዴ፣ ግን ነዚ ናተይ ተዓዛባይ ክትነግሮ ኣለካ። ያ። ብሸወደን እንታይ ማለት ኣብ ሽወደን ንጻወት ኢና ሕጂ ፌስታታት ኣሎ፣ ብሪቫት ፌስታ ኣሎ፣ ያ። ናይ እንታሽሙ ኣሎ፣ መርዓታት ኣሎ፣ ስቱድዮ ኣሎ፣ ብምሉእ ናይ ስቱድዮ ደሓር ክንምለሳ ኢና። ቅድሚኡ ግን ኣብዚ ሽወደን ምስ መጽኻ እውን ዳርጋ ምስ ኩሎም ኢኻ። ኣነ ሕጂ እቲ ናይ ስዑድያ ዛንታኻ ኣብዚ እየ ዝፈልጦ፣ እቶም ኣብዚ ምሳኻ ተጻወቱ ብጣዕሚ ስለ ዘድንቑኻ ማለት እዩ። Thank you። ነቶም ክልተ ሮቤል፣ ሮቤል ቆንጂተይ፣ ሮቤል ሚካኤለ ኣብዚ ተጻዊትካ ኣለኻ። እሞ ንገረኒ እባ፣ ንገሩ ነዚ ኦድየንስ። ብሓንሳብ ጻዊትና ኢና፣ ምስ በዓል ብዙሓት፣ ምስ ብዙሓት፣ ሜይቢ ከማን ይርስዖም ይኸውን ሕጂ። ሶሪ ይብሎም ድሕሪ ገለ ነገር ድሕሪ ረስዐ። ግን ኣሎ፣ ቀንዲ ሕጂ ምስ በዓል ሮቤል ሰሪሐ ነይረ። ምስ በዓል ዑስማን ዓብደርሒም ተጻዊትካ። ዑስማን ተጻዊተ ነይረ። ሓሰበላ፣ ሓግዘካ። ሓሰበላ፣ ሄለን መለስ፣ ሄለን ፓውለስ። ነጊሮምኒ እንዲዮም። ኣዮ፣ ሕጂ መዓት ኣለዉ፣ በዓል ዲፋዕ ኣለዉ፣ መዓት ኣለዉ። ዋላ መርዓ ከምዚ ክኸውን ከሎ፣ ፎር ኤግዛምፕል፣ ሓደ ደራፋይ ክምርዓው ከሎ፣ ፎር ኤግዛምፕል፣ ናይ መርዓ ናይ ኤፍሬም ወይ መርዓ ናይ ሑሴን ወዲ ዑስማን፣ ብምልእትና ከድና፣ ከም ባንድ ከድና፣ ብምሉእና ተረዳዲእና፣ ተሓጒስና፣ ገለ ታሽሙ፣ እቲ ጽቡቕ ሓሊፉ፣ እቲ ታሽሙ። ናይ ሑሴን ርእየዮ ኣነ ኣብ ዩቲዩብ፣ ብጣዕሚ ደስ ዝብል ነይሩ። ዋላ እቲ ምትሕብባር ናይቶም ሙዚቀኛታት ኩሉ ሻዕ ይርኢ እየ፣ ግን እቲ ዝበለጸ ኣብ ናይ ሑሴን ርእየኩም ኣለኹ። እንደገና ኣያና ወይ ከዓ ኣቦና ዑስማን ዓብደርሒም ከዓ ናቱ ክብሪ ኣለዎ። እቶም ኩሎም ክሳብ ኣብራር ዑስማን እቲ ቪድዮ ስለ ዝረኣኹ ናትካ ከዓ ነይሩ ክቡር ሓቢቢ። ያ። ሶ ሕጂ እንታይ ክብለካ ደልየ፣ ኣብ ስቴጅ ክትፃወት ከለኻ መን ኦርጋኒስት፣ እስኻ ኦርጋኒስት እንዲኻ፣ ጊታር መን እዩ ምሳኻ ክፃወት ዝደለየ? ንዓይ ከይትብለኒ፣ ኣነ ይፃወት እየ ምሳኻ። ንዓይ ከይትብለኒ፣ ኣነ ይፃወት እየ። መዓት ኣለዉ ንፉዓት ሕጂ። ኣነ ኸ? ንመን ኢኻ፣ ምስ መን እዩ ደስ ዝብለካ? ኣሎ፣ መዓት ኣሎ ጊታሪስታ። ሕጂ ነዚ ክትብል፣ ገለ ክትብል፣ ሕጂ ከቢድ እዩ። ሕጂ ኣለዎ፣ ነናቶም፣ ነናቱ ኣለዎ። ሕጂ ፎር ኤግዛምፕል፣ ሑሴን ክብለካ፣ ሑሴን እንታይ ኢለካ፣ ሑሴን ናቱ ፊሊንግ ኣለዎ። ዋላ ምስኡ ክፃወት ከለኹ እንታይ ዓይነት ክፃወት ኣለኒ ይፈልጥ እየ ሕጂ። ትፈልጦም እያ። ይፈልጦ። ኣማኑኤል ኣወቀ እንታይ ኢልካ፣ ኣወቀ እንታይ ኢልካ፣ ኣወቀ ናቱ ከማን ፊሊንግ ኣለዎ። ሕጂ ምስ ኣወቀ ነዊሕ ሰሪሕና ኢና። እዋ፣ ዳርጋስ ኣብ ዩጋንዳ ኮለናስ፣ ኬንያ ብሓንሳብ ሰሪሕና፣ ካብ ስዑዲ ከይደ፣ ማለት ተፃዊትና ኢና፣ ተፃዊትና ኢና ብሓንሳብ ኣነ ንሱ። ሕጂ ኣውቄ ንፉዕ፣ ማራ ንፉዕ ጊታሪስት፣ ማራ ንፉዕ ጊታሪስት እዩ። ሕጂ ነናቶም ታሽሙ ኣለዎ። ፎር ኤግዛምፕል፣ ዋላ ቤዚስታ ተልካ፣ ሕጂ ኤድዋርዶ ኣሎ፣ ማቴዎስ ኣሎ፣ ሃይለ ቅጫ ኣሎ። ሕጂ ሰለስቲኦም ነናቶም ታሽሙ ኣለዎም፣ ፊሊንግ ኣለዎም። ሕጂ ማቴ እንታይ ከም ዝፃወት፣ ሃይለ እንታይ ከም ዝፃወት፣ ኤድዋርዶ እንታይ ከም ዝፃወት፣ ብሉስ ከማን ሰመረ ኣሎ። ኣብ ስቶክሆልም ኣሎ። እንታይ ከም ዝፃወቱስ፣ ከመይ ጌርካ ትረዳደእ ምስኦም፣ ኮኔክሽን ትገብር፣ ሃርሞኒ ዝሰርሕ ከም ሙዚቃ ማለት ከመይ ጌርካ ነታ ላይቭ ስቴጅ ከመይ ጌርካስ ተፀብቆ። ግን እንታይ ደየ ዝብለካ ዘለኹ፣ እዞም ዝፀዋዕካዮም ሰባት ብምልኦም ማለት እዩ፣ ሽሞም ከይደግም ግዜ ከይወስድ፣ ኣብ ናይ ኤርትራ ሙዚቃ ዓቢ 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 ዓሸራ ዘለዎም፣ ንሙዚቃ ኤርትራ ከዓ ንክሳብ ሕጂ ወይ ከዓ ስፓይናል ኮርድ እዮም። በዓል ሃይለ ቅጫ፣ ኣውቄ፣ ማቴ፣ ኩሎም። ከማን ረስዖም ይኸውን። ሰብ ሕጂ እቲ ኦድየንስ ኣይፈልጦን እዩ፣ ናይ ሙዚቃ ዋጋ ኣይፈልጦን እዩ። እስኻ ወይ እሳቶም ክዛረቡ ከለዉ እዮም እቲ ዋጋ ናይቲ ሙዚቃ ዝፈልጦ። ሕጂ ኣነ ንገዛእ ርእሰይ ቁሩብ ኣነ ስለ ዝፈልጠኩም ይርድአኒ እዩ፣ እቲ ኦድየንስ ግን ኣይርድኦን እዩ። ግን በስት ትፈትዎ ንመን እዩ? ኣይትፍራሕ፣ ምሳኻ ክፃወት። ንዓይ ከይትብለኒ፣ ኣነ ይፃወት እዚ ንዓይ ዝስምዓኒ፣ ፎር ኤግዛምፕል፣ ሕጂ ኩሎም ዝፈትዎ ግን ኣሎ ነናቶም፣ ከም ዝበልኩኻስ ነናቶም ስታይል ኣለዎም። ነናቶም ኣለዎም፣ ነናቶም ኣተሃራርማ ኣለዎም። ሕጂ ዋላ ሙዚቃ ኪቦርድ፣ ፎር ኤግዛምፕል፣ ኪቦርድ ተልካስ፣ ኪቦርድ ናታ እንታሽሙ ኣለዋ። ሕጂ ናታ ፊሊንግ ኣለዋ። ሕጂ ዋላ ድሕሪ ኣነ ሃሪመ፣ እስኻ ሃሪምካ፣ እታ ቶን ሓንቲ እያ። እታ ቶን ሓንቲ እያ። ኦኬ? ቤዝ ጊታር ግን ኢድ እዩ፣ ኢድ እዩ፣ ናይ ኢድ መቕረፂ። እንታይ ዘኪርካኒ እዚኣ መስሓቅ ክነግረካ። ኣብ መስጊድ ተባኢሶም ብቅጫ፣ ብሽራፋ። ሕጂ ልቺ ከይዳ። ሕጂ ሓደ ሸኽና፣ ሓደ ሸኽና ጸፊዕዎ። ሕጂ ሙስጣፋ ኢድካ ፈልጣ እያ፣ እዚኣ ናትካ እያ ኢሉ። ሕጂ እስኻ ብኸምኡ ዲኻ ኢዶም ገለ ትብለኒ ኣለኻ? ተረዲእኒ ኣሎ ኣነ። ዋላ ኣብ ጽፍዒት እውን ኣሎ ትመርጾ። ኢዶም ክብለካ ከለኹ፣ ፎር ኤግዛምፕል፣ ሕጂ እቲ ቤዝ፣ እቲ ቶን ማለት፣ ፎር ኤግዛምፕል፣ ሕሴን ንዓ ጊታር ህረማ ተለዮስ፣ ኣወቄ ጸዊዐዮስ፣ ኣወቄ ንዓ ህረማ ጊታር ተለዮ፣ ፍልልይ ኣለዎ። እቲ ቶን ዓይነት፣ እቲ መቐረት ናይ ኢድ፣ እቲ ስልኪ ዓይነት ዝበሃል። ዋላ ናይ ቤዝ ከማን ከምኡ እዩ። ሕጂ ነናቶም ታሽሙ ፊሊንግ ኣለዎም። ነናቶም መቐረት ኣለዎም። መቐረት ኣለዎም። ከምኡ ኣሎ። ኣብ ኣርት ዓለም፣ ኣብ ኩሉ ዓይነት ዓውዲ፣ ደራፋይ ናቱ ኣለዎ። እዚ ትብሎም ዘለኻ ሙዚቀኛታት ኣሎ። ተረዲእና ኣነ። ግን እንታይ ደልየ፣ ሕጂ ንኣብነት፣ ኣሰኒ ምሳኻ ኮይኖም እንደገና ከዓ ትስሕቕ ማለት እየ። ጆክ ዘለዎ፣ ኬፍ ሂብካ ዝኸድካሉ ስቴጅ ማለት እየ። ሕጂ ኣሎ፣ መዓት ኣሎ። ሕጂ በዓል፣ ፎር ኤግዛምፕል፣ ጊታር ተይልካ፣ ዋላ ክልቲኦም ይኾነ ዝመርፆም። ንክልቲኦም። ክልቲኦም ይመርፆም። ቤዝ ተይልካ ከማን ክልቲኦም። ኩሎም፣ በርከስ ናይ ኣሎ። እቲ ሕጂ፣ ፎር ኤግዛምፕል፣ ኣብ ጓይላ ስታይል ኣሎ፣ ኣብ ዘመናዊ መን የሐጉሰካ፣ ኣብ ካልእ ምንታይ የሐጉሰካ ግታሽሙ ኣሎ። ሕጂ፣ ፎር ኤግዛምፕል፣ ኣነ ጓይላ ደሓን እየ፣ ብዙሕ ኣይኮንኩን። ይሃርም እየ ምህራም። ግን ኣሎ ካልኦት ኣለዉ፣ ነናቶም ስምዒት ስለ ዘለዎ። ሕጂ ኣነ ጓይላ ደሓን ዝበልኩ፣ ብሕልፊ ኣብ ባህላዊ ከማን ደሓን ዝበልኩ። ሜቢ ኣብ ዘመናዊ ቁሩብ ፊሊንግ እንዳተሰማዕካ ተሕውስ ተብል በቲ ዝጀመርኩዎ ማለት። ያ ሓቢቢ፣ ጥዑም እዩ ዕላልካ። ሓንቲ ክሓተካ፣ ቁሩብ ዓቕሚ ከዓ ስለ ዘለካ፣ ኣፍልጦ ናይቲ ሙዚቃ ይፈላለ እዩ። ኣፍልጦ ክህልወካን ክትፃወቶን ሰራሕተኛ ክትከውንን ቦስ ክትከውንን በበይኑ ስለ ዘለካ፣ ስኻ ናብቲ ናይ ስቱድዮ ትሰርሖ ነገራት ቅድሚ ምእታወይ፣ እቲ ሙዚቃ ኣበየናይ ደረጃ ኣሎ? እዚ ናይ ዓድና ሕጂ ንኣብነት ዓብደላ ኣቡበከር ኢልና ዶ ኣንተ ወይ ሕጂ ዘለናዮ ግዜ ራእና ዓብደላ ኣቡበከር ክንፅውዖ እንከለና ናይ ክንደይ ዓመት መፂኡ ኣሎ። ናይ ሕጂ ግዜ ዘሎ ሙዚቃ ዓብደላ ኣቡበከር ስርሑ ስጋ ሕጂ ኣነ ንስኻ ንሰምዖ ኣለና። እዚ ናይ ሕጅን ናይ ትማልን ከመይ ትሪኦ ሙዚቃ ብሓፈሻ? ሙዚቃ ብሓፈሻ ቀደም ከም ዝበልኩኻ፣ ናይ ኤርትራ ሕጂ ቀደም ይሰማምዑ ነይሮም፣ ይቀናንኡ ነይሮም ማለት ከምዚ ምሽልካስ ቅዱስ ቅኔ። ቅኔ ኣሎ። ሕጂ ኣነስ ካብ ክስቶ ገለ ታሽሙ ሕጂ ፎር ኤግዛምፕል፣ እንድዒ ሳኒ ኣብ ብዙሕ ኣፍልጦ የብለን፣ በርከስ ኣብ በዓል ስዑዲ ስለ ዝዓበኹ ሕጂ ብዙሕ ታሽሙ የብለን። ግን ከምዚ ዝሕክዩኻ ከሎ በዓል ባባ ዑስማን፣ በዓል ናይ ቀደም ደረፍቲ፣ ደረፍቲ ኩሉ። ዋላ ዓሚ ዓብደላ ከማን ከምዚ ብባንዲ ደረጃ ይሰርሑ ነይሮም። ሕጂ ሕጊ የውፅኡ፣ ሕጊ እንዳውፅኡ ገለ ታሽሙስ ነናቱ ስራሕ ሰብ ይሰርሕ ነይሩ። ፎር ኤግዛምፕል ፒያኖ ፒያኖ ናቱ ይሰርሕ፣ ጊታር ጊታር ናቱ ይሰርሕ፣ ቤዝ ቤዝ ናቱ ይሰርሕ። ሕጂ ዋላ ክመፁ ከለዉ ንሓንቲ ደርፊ ክሰርሑ ከለዉ ነናቱ ሰብ ይሰርሕ ነይሩ። ነናቱ ሰብ፣ ነናቱ ነናቱ ሞያ። ነናቱ ሞያ። በርከስ እታ ፊሊንግ የውፅኣ፣ እቲ ታሽሙ። እታ ናይ ብሓቂ ስምዒት ፅቡቕ ዝመልካ። ዝመልካ። ሕጂ፣ ፎር ኤግዛምፕል፣ ሕጂ ኣብ ዘመን ዘለናዮ ማለት ዘመን ዘለናዮ፣ እያ፣ ሕጂ ዘለናዮ። ሕጂ ኣነ ሜቢ ኦርጋን ይሃርም፣ ጊታር ይሃርም፣ ቤዝ ይሃርም፣ ብምሉእ ኢንስትሩመንታል ይሃርም። ኦኬ፣ ሜቢ ጥዑም ሙዚቃ ይፃወት፣ ጥዑም ይመፅእ እቲ ሙዚቃ፣ ገለ ታሽሙ፣ ግን ኣብ እዝኒ ሰማዒ ኣይፀንሕን እዩ፣ ብዙሕ ኣይፀንሕን እዩ። ግን ብባንድ ክትሃርሞ ከለኻ ሕጂ፣ ፎር ኤግዛምፕል፣ ሕጂ በል፣ ናይ በዓል ኣምሓሩ በል፣ ፎር ኤግዛምፕል፣ ሕጂ ብባንድ ደረጃ እዮም ዝመልኡ መብዛሕትኡ ግዜ። ኣለዉ፣ ሕጂ ዝመፁ ብዙሕ ዘሎስ ብኪቦርድ እዮም። ሓደ ሰብ እዩ ዝመልእ። ሓደ እዩ። ሓደ ሰብ መብዛሕትኡ ዝመልእ። ግን ኣሎ ናይ ቀደም ሕጂ ዝነበሩ ናይ በዓል ኣስቴር፣ ናይ በዓል ኤፍሬም፣ ስቲል ስጋብ ሕጂ ስለ ዘሎ ስለምንታይ ብባንድ ደረጃ ስለ ዝመልእዎ። እቲ ቤዝ ናቱ ቤዝ ይመልእ፣ እቲ ጊታሪስታ ጊታር ናቱ ይመልእ፣ እቲ ብሎዊንግ ተኮይኑ ብሎዊንግ፣ እቲ ድራመር ድራመር ናቱ ሕጂ ነናቱ ፊሊንግ የውፅእ ኣሎ እቲ ሰብ። ድሃንስ ሕጂ ውስጥ ሙዚቃ ይኣትወካ እዩ። ይኣቱ። ሕጂ ኣነ ይኹን ኣብ ገዛ ኮፍ ኢለ ዳርጋ ላይፍ የምስሎ ይፃወት ይኽእል እየ፣ ግን እቲ ላይፍ ኣይመፅእን እዩ። ክንድኡስ ኣይከውንን። ክንድኡስ ኣይከውንን እዩ። ጎደሎ እዩ ዝኸውን። እቲ ኳሊቲ ድዩ፣ እቲ ገለ ታሽሙ ሕጂ መዓት ኣሎ። እዚ ክንፈልጦ ኣለና። ከም ሓባር ክሰርሕ ኣለካ፣ ከም ባንድ ክሰርሕ ኣለካ። ኣብ ምምላእ ድዩ፣ ኣብ ገለ ድዩ፣ ኣብ ገለ ድዩ፣ ብሓንሳብ ክሰርሕ ኣለካ ጥራይ። ሕጂ ንሱ እቲ ፍልልይ። ንባዕሉ እያ ኣብዚ ስደት ዋላ ኣብ ኤርትራ፣ ኣነ በቲ ናተይ ሞያ ስለ ዝፈልጦም ብሓንሳእ ተጠርኒፎም ክሰርሑ ከለዉ ነዊሕ ዓመት ስለ ዝኾነ ጥዑም ኢኻ ትሰምዕ። ፋሕ ኢልካ ኸዓ በበይኑ እዩ ተረዲኤካ። ኣብኡ ከለኻ ባዕልኻ ስጊርካ ናይ ስቱድዮ ስራሕ ኣለካ ኖ? ኣብ ስቱድዮ ዝስራሕካዮም ደርፍታት ኣሎ? ኣሎ፣ ፍትና። ናይ መን ናይ መን ኢኻ ሰሪሕካ? ሽዑ ከዓ ክንኣቱ ኣሎ። ሕጂ ብዙሓት፣ ብዙሕ ኣሎ። ማለት ኣለዉ፣ ናይ ዓበይቲ ደረፍቲ ኣለዉ፣ ናይ ንኣሽቱ፣ ማለት ሕጂ ዘለዉ ዝመፁ ኣለዉ፣ ገለ ታሽሙ ንፉዓት ኣለዉ። ግን ኣይ ሆፕ ይፈትዎ ማለት እቲ ሕጂ ዝጅምሮ ዘለዉ ሕጂ እንታይ ኢኻ ትገብረሎም ንስኻ? እንታይ ኢኻ ትገብረሎም? ኮምፖዝ ዝገብር። እወ፣ ኮምፖዝ ሕጂ ኣነ ትረዲእኒ ሓቢቢ። እቲ ህዝቢ ግን ኮምፖዝ ገለ ኢልካዮስ ኣይፈልጦን እዩ። እንታይ ኢኻ ትገብረሎም ንስኻ? ማለት እቲ ኣሬንጅመንት፣ ፎር ኤግዛምፕል፣ ሕጂ ንስኻ ደራፋይ ተኮይንካ ግጥሚን ዜማ ኣለካ። ሕጂ ፎር ኤግዛምፕል መፂኻ እታ ሜሎዲስ ላላላላላ ኢልካ ፎር ኤግዛምፕል ነታ ዜማስ ነታ ግጥሚስ ኣዘይምካዮ ማለት እዩ። ዜማ ኣውፅኤ ኣሎ ከዓ። ኣውፂእካ ኣሎ። ዜማ ምስ ኣውፃእካ ሽዑ ናብ ሓደ ናብ ስቱድዮ ይመፅእ ማለት ወይ ሓደ ኣሬንጅመንት ዝገብር ኢንትሮ ድዩ፣ እንታይ ዓይነት ብታሕቲ ክትጥቀም ኣለካ፣ እንታይ ዓይነት ድምፂ ክትገብር ኣለካ፣ እንታይ ሽሙ ተውዚዕ ማለት። ሕጂ ተውዚዕ ክትገብር ከለኻስ ቀሊል ነገር ኣይኮነን። ሙዚቃ ዋላ ሓንቲ ዝኾነ ሙዚቃ ክስራሕ ከለኻስ ቀሊል ነገር። ሕጂ መብዛሕትኦም ኣብቲ ኣብ መጨረሻ ስለ ዝሰምዑኻስ በቃ ደርፊ ምፃእ ወዳእና ገለ ይብሉኻስ ኣይፈልጡን እዮም እንታይ እቲ እንታይ ሙዚቃ ዋጋ፣ እንታይ እቲ ስራሕ ግዜ ዘሎ ተጥፍአሉ፣ እቲ እንታይ ዓይነት ክተውፅእ ኣለካ፣ ከመይ ገይሩ ሙዚቃ ክኸይድ ኣለዎ፣ ሃርሞኒክ ከመይ ክኸይድ ኣለዎ፣ መዓት ነገር ኣሎ ናይ ሙዚቃ ቀሊል ነገር ኣይኮነን። ከም ዝበልኩ ሕጂ ኮርድ ፕሮግሬሽን ኣሎ፣ ኮርድ ቮይሲንግ ኣሎ። እዚ ኩሉ ድሕሪ ፅቡቅ ጌርካ ኣፅኒዕካዮ ፅቡቅ ሙዚቃ ትሰርሕ። ሕጂ እዚ ግዜ ዝወስድ ከሻናይ ንበሎ ብፀብሒ ዝበዛ ሰብ። ምሽ ሓቀ ሽጉርቲ ኣሎ፣ ኮሚደረ ኣሎ፣ ገለ ኣሎ፣ እቲ ፀብሒ ሰራሓይ ግን ያ ሕጂ ናይ ሙዚቃ ተወሃህድ ማለት እዩ። ከመይ እንታይ ፍሉይ ነገር ክትፈጥር ኢኻ ትፅዕር ሕጂ ካብቲ ዘሎ ወይ ካብቲ ዝነበረ? እንታይ እዩ እቲ ናትካ ቀንዲ ጎል? እቲ ዕላማ ናትካ ኣብ ሙዚቃ እንታይ እዩ? ከምዕብሎ እቲ ሙዚቃ ማለት ናይ ዓድናስ ከመይ ገይረስ ንካልኦት ዜጋ ክሰምዖ ከሎ ናትና ይፈልጥዎ እዮም። ሕጂ ንካልእ ማለት ካልእ ጀነሬሽን ድዩ ዋላ ካልእ ዜጋ ድዩ ወይ ገልታ ሽሙስ ከመይ ገይሮም ክሰምዖ ከሎስ ዋው እዚ ናይ ኤርትራ ሙዚቃ እዩ፣ ከመይ ገይሩ ፅቡቅ ኮይኑ ገለ ገለ ይብሉ። ንምዕብሎ ንፍትን በቲ ዓቐን ዘሎ። ኣይ ሆፕ ሕጂ ከማን እዚ ሓድሽ ይወፅእ ዘሎ ኣይ ሆፕ ይፈትዎ። ሕጂ ከም ዝሰማዕኩዎ ኣሎ ሕጂ ዝወፅእ ኣብዚ ቀረባ እዋን ዝሰራሕካዮም ኣብ ገዛኻ ዝተሰርሑ ማለት እዩ። ንኣብነት ናይ ሮቤል ኣሎ ኣብ ገዛኻ ዝሰርሐ። ናይ ሮቤል ኣሎ። ናይ ካልእ እሞ ንገረኒ። ናይ ሮቤል ኣሎ። ሕጂ ናይ ሮቤል ዝወፀ ማለት ኣለካ ናይ ፍፁም በራኺ። ኣየነይቲ ሕጂ ናይ ፍፁም በራኺ? ሓንቲ ላይ ሰናይ ዘመን፣ ሰናይ ዘመን። ካብተን ዝሓለፋ ድያ? ካብ ዝሓለፋ ክልተ ኣለዋ። ክልቲኡ ብስኻ ኢኻ? ክልተ ሰሪሐሉ ነይረ ያ። ሓንቲ ሰሪሕና ከማን ነርና ግን ይሕድሳ ስለ ዘሎ ሕድስ ኣውፅኦ ያ፣ ሕድስ ኣውፅኦ። ብሉስ ከማን ናይ ሓደ ኣሎ ሽሙ ሄኖክ፣ ሄኖክ ሑሪ። ሄኖክ ሑሪ ሽሙ። ኣብ ገዛኻ ኢኻ ሰርሕ። ሕጂ ሙሉእ ስቱድዮ ብገዛ ጌርካ ኣለኻ? ኣብ ገዛ እዋ። ኣብ ገዛ እዩ። ማዳጋ ስቱድዮ ይበሃል እዩ ግን ሆም ስቱድዮ እዩ። ሆም ስቱድዮ እዩ። ግን በቲ ናትና ዓቕሚ ስቱድዮ እዩ። ስቱድዮ ትብል። ሕጂ ብኸምኡ እንዳመላእና ገለ ኣሬንጅመንት ንገብር። ፎር ኤግዛምፕል ናብ ካልእ ሙዚሽያን ሰዶ ወይ ኣብ ኣሎ ሕጂ ኣብ ስቶክሆልም ዮናስ ኣሎ፣ ዮናስ ተወልደ ኣሎ። ዮናስ ተወልደ ሕጂ መዓት ኣብኡ ስለ ዘለዎ ኣነ ሕጂ ወፃኢ ካብ ስቶክሆልም ስለ ዝነብር ሕጂ ናብ ዮናስ ሰዶ ፎር ኤግዛምፕል ወይ ናብ ጊደውን ወይ ናብ ካልኦት ኣብ ኢትዮጵያ ድዩ ገለ ሕጂ ኣነ ኣሬንጅመንት ምስ ገበርክዎ ንሳቶም እቲ ናቶም ይሃርሞ፣ እቲ ቤዝ ድዩ እቲ ጊታር ድዩ ሚክሲንግ ማስተሪንግ ማለት ፋይናል ዝውዳእ። ግን እቲ ቀንዲ እቲ መሰረት እስኻ ትገብሮ እያ። እታ ሙዚቃ ሲ ካብ ኩሎም ተቐቢልካ እቲ ሜሎዲ ብርእስኻ ኣሎ ምስቲ መሳርሒ ናይ ሙዚቃ ብሓደ ወሃሂድካ ናብ እቶም ዝምልከቶም ትሰዶ ሽዑ ደርፊ ኮይኑ እዩ። ሽዑ ደርፊ እያ። ከመይ ሕጂ እሞ ካብ ኣብ ስዑድያ ዝነበርካዮ ናብዚ እንታይ ፍልልዩ ሕጂ? መዓት ኣብዚ ዓዲ በረድ እዩ። እቲ ሙዚቃ ይበርድ ምስኡ? ናይ ብሙዚቃ ብጣዕሚ ሕጂ ሓይሽ። ከም ፍሪጅ ከይከውን ኢለ። ከመይ? ሙዚቃ ናይ ሙዚቃ ኣብዚ ዓዲ ቤላ እዩ ግን እቲ ግዜ ፅቡቅ ኣይኮነን። ፎር ኤግዛምፕል ኣብ በዓል ስዑዲ ሕጂ ሞር ግዜ ነርና ክትፃወት ክተብል ገለ ታሽሙስ። ኣብዚ ፎር ኤግዛምፕል ሕጂ ኣነ እንድሕር ናፃ ኣለኹ እስኻ ናፃ የለኻን። ከመይ ገና ካልኣይ ስራሕ እዩ እዚ። ያ ካልኣይ ስራሕ። ሕጂ ምስ ክልቲኡ ፋሚሊ ኣሎ። ከቢድ እዩ። ፋሚሊ ተሓዊስካሉ ወላዕሊ በቃ። ናብ ካልእ ክእትወካ ይዕላል። ኣየነይቲ ደርፊ እያ ትምስጠካ ካብ ኩለን ደርፍታት ዝሰራሕካየን ንስኻ ይኹን ዋላ ዘይሰራሕካየን ካብ ናይ ኤርትራስ እዚኣስ ኬፍ ትበኒ ደርፊ ኣሬንጅመንታ ብኸኣ ነጊረያ ገለ ትብላ ኣላትካ ዶ? መዓት ኣሎ። ንኣብነት ንገረኒ። ፎር ኤግዛምፕል በቲኣ ደርፊ ዝጀመርኩላ በቲኣ መጀመርያ እታ መዓልቲ ፀሓይ ዓሪብኒ። ያ እንሳ ብጣዕሚ እየ ዝፈትዋ። ምሸት ምሸት ተዕርባ ኢኻ ዋላ ሕጂ? የዕርባ እየ ኣሎ ሕጂ ንሱ ኣሎ። ናይ ሓደ ክልተ ኣሎ ናይ በዓል ባባ ዑስማን ኣሎ ናይ በዓል ሃይለ ገብሩ ኣሎ ናይ ቀደም ቀደም እዩ ዝፈትዋ ናይ በዓል የማነ ባርያ ብጣዕሚ ደስ ዝብለኒ ንዓይ። እሱ ኣነ ተዝፃወቶ ዶ ትብል ዶ? ማራ ከመይ ምኾነ ነይሩ ያ ግን ትብህጎ ክትፃወቶ ያ ሓቢቢ። ያ። ናይ መጻኢ መደባትካ ሕጂ እንታይ? ንዝመጽእ ፊቸሪት ዳርጋ ዕላልና እናወዳእና እዩ። ምሳኻ ይውዳእኒ ዕላል ሓቢቢ ጥዑም ይፈልጥ እየ፣ ግን ናይ ግዜ ገደብ ኣሎ። ካሜራ እንድሕር ተኺልካ ኩሉ ሻዕ። መጻኢ መደባትካ እንታይ እዩ? እንታይ ኢኻ ትገብር ዘለኻ ሕጂ? ካብዚ ተበጊስካ ከዓ ዝመጽእ ማለት እዩ። ከመይ ኢኻ? ወይ እውን መልእኽትኻ ከዓኒ ካልኦት ሙዚቀኛታት። ንኣብነት ቅድሚ ሳ ምባለይ፣ ኣንተ ወይ ብዙሕ ግዜ ባንድ ባንድ ክትብል ሰሚዐካ ነው። ያ። እቲ ናይ ባንድ ውፅኢት ከዓ ኩሎም ሙዚቀኛታት ይፈልጥዎ እዮም ያ። ይብል እዩ። ንምንታይ ኢኹም ግን ተጠርኒፍኩም ሓደ ባንድ ኮንኩም ክትሰርሑ ዘይፈተንኩም? ያ፣ እዛ ፅቡቅ እያ። ክንደይ ግዜ ፈቲና ኣለና፣ ግን ሕጂ ኣሎ ፎር ኤግዛምፕል ኣነ ሕጂ ኣብ ሽወደን እምበር ናይ ወፃኢ ሽወደን። ኣይፈልጥን እንታይ ያ፣ ከም ምኳኑ፣ ግን ናይ ሽወደን። ሽወደን ሕጂ ንዛረብ። ፎር ኤግዛምፕል ኣሎ መዓት ኣሎ ሕጂ ኣብ ስቶክሆልም፣ ግን ሰብ ነናቱ ሽግር ኣለዎ። ያ። ነናቱ ሽግር ኣለዎ። ሕጂ ኣነ ኣብ ክርስትና ኣለኹ፣ ናተይ ሽግር ሕጂ ኣብ ክርስትና ስለ ዝኾነ ያ። ናይ ሰዓትን 10 ደቂቕ ወይ ሰዓት ገለ ይኸውን እቲ ርሕቀት ኣሎ። ሕጂ ኣብ ስቶክሆልም ገሊኦም ናይ ምሸት ይሰርሑ፣ ገሊኦም ናይ ንግሆ ይሰርሑ፣ ገሊኦም ትምህርቲ፣ ገሊኦም ሓዳር ዘለዎም ጉያ ጉያ ጥራይ ጉያ፣ ኮይኑ። ያ። ሕጂ ንሓንቲ ባንድ ክትገብር ገለ ታሽሙ ባንድ ክትሰርሕ ተኾንካስ፣ ሪል ክትከውን ኣለካ፣ ያ፣ ሬዲ ግዜ ክትከውን ኣለካ። ያ፣ ፓሽን ክህልወካ ወይ ኣለዎ። ታሽሙ ሓይሊ ክህልወካ ኣለዎ። ፎር ኤግዛምፕል ኣብ ዊኬንድ ክሰርሕ ተልካ ዊኬንድ ክትራኸብ ኣለካ። ግን ኣብ ዊኬንድ እታ ትረኽባ እታ ግዜ ሓፃር እያ። ላይፍካ ክትፃወት ዋላ ምስ ስድራ ከተሕልፎ፣ ምስ ዋላ ሰብ ምስ ባንድ ፅቡቅ እዩ። ምስ ባንድ ክትፃወት እዚ ኩሉ ክትረክበሉ ፅቡቅ እዩ። ግን ግዜ የለን። ግዜ እቲ የለን። ግዜ ሕጂ ግዜ ዝሕዘካ። ግዜ የለን። ግን ባንድ ድሕሪ መሰሪትካ ገለ ኣቢልካ ገለ ታሽሙስ ንኩሉ ፅቡቅ እዩ። ዋላ ዝኾነ ደራፋይ ዝመፅእ ኣብ ዝኾነ ዓለም ቀሊል። ትረዳዳእ ተኾንካስ፣ ይቐልል ማለት ይቀልል፣ ያ። ይመስለኒ። ሕጂ እውን እቲ ግዜ ንባዕሉ ሃጓፋት ፀኒሕዎ እዩ። ሕጂ ግን ምርጫ መፂኡ፣ ብዙሓት መፂኦም ኣለዉ ኣብ ስቶክሆልም። ሕጂ ሙዚቀኛታት ንኣብነት ማቴ ኣሎ፣ ኣውቄ መፂኡ ኣሎ፣ ወዲ ዑስማን ሑሴን ሓቢብ ኣሎ፣ ብዙሓት ኣለዉ ማለት እዩ። ኣለዉ፣ ሶ ንሕጂ እውን ምስ ተኣከብካ ኩሉ እቲ ሰብ እቲ ሽግር ክርድኦ እዩ፣ ሓደ መዓልቲ ሳክሪፋይ ክገብር እዩ። ምክንያቱ ኣታዊ ብብዝሒ ስለ ዘይርከቦ ዘሎ እዩ ኣብ ካልእ ከይዱ ዘሎ ዝበዝሐ ሰብ ያ። ኣርቲስት እያ። ያ። ሓደ መዓልቲ ግን ኣብቲ ምህላው ማለት እዩ። ሓቢብና ዕላል ኣይውዳእን እዩ፣ ምሳኻ ጥዑም እዩ፣ ከብሳ ያ። ዕላልካ እያ ሓቢብ። ኣብ መወዳእታ ክትብሎ ትደሊ ነገር፣ ክተመስግኖ ትደሊ ነገር፣ ክትዝክሮ ትደሊ ነገር ዕድል ክበካ እዋ፣ ሓቢብ። እንታይ እሞ ኣለዎ፣ ሓቂ የለን ጥራይ ክብል፣ ያ። ንፈተውትኻ እዚኣ ናትካ ካሜራ እያ። ንፈተውትካ። ሰብ ገለ ታሽሙ፣ ብጣዕሚ እየ ዝፈትወኩም። ብጣዕሚ እየ ዝፈትወኩም፣ ያ። ማለት፣ ሓፋር እዩ ጠባየ፣ ዋላ ሓንቲ ያ። እንታይ እሞ ክብል፣ ብዙሕ ነገር ክብሎ ደልየ፣ ግን ይጎድለኒ እዩ። ግን፣ ኣይ ሆፕ፣ ክርድኡኻ። ይርድኡኒ ይኽእሉ። ወላ ሓንቲ ኢልካዮም ኢኻ፣ ሰው ንፈትውኻ እዮም፣ ክርድኦም እዩ። ስለዚ ሓቢቢ፣ ኣነ ብሽመይን ብሽም ቴቪ ራሄና ብልቢ እየ ዘመስግነካ። ነዚ ሎማዓንቲ ክውን ክኸውን ዝገበረ ዓምና ወይ ከዓ ማናጀርና ቲጄ ምስ ካሜራማን ሚካኤለ ኤንድ ጂሚ፣ ከምኡ እውን ኣብ ገተማ ዩቱበር እንድሕር መፂኹም ሉል ባሕሪ ሬስቶራንት ነዚ ክውን ስለ ዝገበረና ብልቢ የመስግን። ክሳብ ሓድሽ ሰብ ሒዘልኩም ዝመፅእ ሰሙንኩም ዝፀበቐ ክኸውን ተስፋ ይገብር። ሓባይብና በብዘለናዮ ብሩኽ መዓልቲ፣ ብሩኽ ምሸት፣ ብሩኽ ቅነ። ሓቢብኻ ሽክራን ሓቢቢ።